بسم الله الرحمن الرحيم وبه نستعين والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه ومن تبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. السلام عليكم ورحمة الله تعالى وبركاته. ክቡራት ኣሕዋትን ኣሓትን፣ ኣነ ሓፍትኹም ከውሰር ዓብድራሕማን ካብ ኢንዲያና ኮይነ ድውል ኣለኹ። ከምቲ ውዕልና ኣብ ወርሒ ሓንሳብ ናይ ሓለቓ ናይ ዲን ንህብ ኣለና። ክቡር ሓውና ሸክ እስማዒል ሙክታር ካብ ዊኒፔግ ካናዳ፣ እዚ ዕድሜና ኣኽቢሩ ንምምፃኡ እናመስገና፣ እንሻላ ፊ ሚዛን ሓሰናት እናበልና፣ እዚ ናይ ሎመዓልቲ መደብ ሎመዓልቲ ክንጅምሮ ኢና እንሻላ። እዚ ናይ ወርሓዊ ዝካየድ ዘሎ ድማ ብሽም EMC ወይ ድማ መጅልስ እስላሚ ኤረትሪ ኣብ ሰሜን ኣሜሪካ ይካየድ ከም ዘሎ ክሕብር ይፈቱ። ቅድሚ ሕጂ ዝተፈላለየ ኣርእስቲታት ተዋሂቡ ነይሩ ማለት እዩ። ነቲ ሕብረተሰብ ናይ ኤርትራውያን ኣስላም ኣብ ሙሉእ ኖርዝ ኣሜሪካ ዝሕግዝ፣ ነቲ ናትና ዲን ናትና፣ እቲ ናትና ሃይማኖት ኣጸቢቑ ዘረድእ፣ ዘብርህ ድማ ብቋንቋ ትግርኛ ጌርና ተቅዲም ንገብር ነርና ወይ ድማ ፕሬዘንት ንገብር ነርና ማለት እዩ። ሕጂ ድማ ሓደ ሸውዓተ ዝኾና ካብተን ቅድሚ ሕጂ ዝገበርናየን ኣብ 2013 ዝጀመርናዮ ክሳብ ሎመዓልቲ ሸውዓተ ዝኾና ኣብ ዩቱብ ወሪደን ከም ዘለዋ ክሕብር ይፈቱ። ሓደ 10 ዝኾና ድማ ናይ 2014 ድማ ኣብዛ ሰሙን እዚኣ ክወርዳ እየን። ከምኡ ጌርና ከም ፕሌይሊስት ጌርና ኣብ ትሕቲ እንተ ደኣ ዩቱብ እንተ ደኣ ከድኩም ኣብ ትሕቲ ትግርኛ ዳዕዋ ዝብል ክትረኽብዎ ትኽእሉ ኢኹም። እዚ ወርሓዊ ንመልኦ ዘለና ሓለቓታት ብዛዕባ ናይ ዲን ዝተፈላለየ ኣርእስቲ ክትርእዩ ኢኹም። እንተ ደኣ ካልእ ኣርእስቲ ክንዛረበሉ እንተ ደኣ ትደልዩ ተኾንኩም ድማ ሓብሩና። ናብ ሸኽ እስማዒል ሙክታር ድማ ከነሕልፎ ኢና እንሻላ። ካብኡ ንላዕሊ ክብል ዝደሊ ዝኾነ ዓይነት ሕቶታት ኣለኩም ወይ ሓበሬታት ወይ ዝኾነ ዓይነት ፈትዋ እንተ ደኣ ደሊኽን ንገራና። ንሕና ድማ ናብ ሸኽ እስማዒል ሙክታር ክነሕልፎ ኢና ብኢዝኒላህ። ካልእ ክሕብረሉ ዝፈቱ ድማ ናይ EMC ዝመፅእ ዘሎ ኮንቨንሽን ወይ ድማ ኣኼባ ኣብ ዳላስ ቴክሳስ ድሕሪ ረመዳን ከም ዝካየድ ክንሕብር ንፈቱ። ብዛዕባኡ ክትፈልጡ ተደሊኹም፣ ናይ ሆቴል ይኹን ናይ ኣበይ ከም ዝኸውን እቲ ቦታ ወላ ኩሉ ዓይነት ሓበሬታታት ኣብቲ ERIMC.org ኣብቲ ዌብሳይት ክትረኽብዎ ትኽእሉ ኢኹም። እንሻላ ኣብኡ ንራኸብ፣ ኣብኡ ድማ ንረአ ብኢዝኒላህ። ካልእ ሓበሬታታት የብለይን ሎመዓልቲ። ነቲ መድረኽ ክኸፍተልካ እየ። ሸኽ እስማዒል ሙክታር ኣለኻ ተኾንካ ኣህለን ወሳህለን ወመርሓበን ቢክ። ናይ ሎመዓልቲ ኣርእስቲ እምበኣርከስ ከምቲ ዝሓበርናዮ ኣብቲ ኢሜይል ብዛዕባ ፍትሕ እዩ። ብዙሓት ኣሕዋትና ደዊለን ብዛዕባ ፍትሕ ብዙሕ ስለ ዝዝውተር ዘሎ፣ ብዙሕ ስለ ናትና ሕብረተሰብ ዝረአ ዘሎ ሲ ብዛዕባኡ ክንዛረብ ዶ ንኽእል፣ ክንመያየጠሉ ዶ ንኽእል ኢለን ስለ ዝሓበራና ብኸምኡ ኢና እዚኣ ናይ ሎመዓልቲ ርእስቲ ከምኣ መሪፅና። ኦፍ ኮርስ ማለት እቲ ርእስቲ ፅቡቅ ኣይኮነን፣ ደስ ዝብለካ ኣይኮነን፣ ክትሪኦ ወላ ክትሰምዖ ትደሊ ዓይነት ኣይኮነን። ግን ኣገዳሲ ስለ ዝኾነ ምፍላጡ ከመይ ኣብ እስልምና ከመይ ጌርና ክንወግዶ ንኽእል፣ እንታይ ዓይነት ኣገባብ እዩ ድማ ኣብ እቲ ፍትሕ ኣብ እስልምና ከምቲ ረቢ ዝፈትዎ፣ እዚ ኩሉ ክሕብረና ክነግረና ተዳልዩ ዘሎ ሸኽ እስማዒል ሙክታር ኣለኻ ተኾንካ መስመርካ ከፊተልካ ኣለኹ። ኣህለን ወሳህለን ወመርሓበን ፊክ፣ ተፈደል። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد. ዝኸበርኩም ኣሕዋትን ኣሓትን፣ እምበኣርከስ ከምቲ ሓፍትና ከውሰር ዝጠቐሰቶ ናይ ሎመዓልቲ ኣርእስቲ ክንዘራረበሉ ደስ ዝብል ኣርእስቲ ኣይኮነን። ምኽንያቱ ፍትሕ ወይ ጠላቕ ወይ ዲቮርስ ብኻልእ ኣዘራርባ እንታይ ማለት እዩ? ሓዳር ምፍራስ ማለት እዩ። ኣብ ዝኾነ ሕብረተሰብ ይኹን ኣብ ዝኾነ ስድራ ይኹን ሓደ ካብቲ ኣዝዩ ዘሕጉስን ሰብ ደስ ዝብሎ እዋናት እንታይ እዩ? ሓዳር ክትከል እንከሎ እዩ። ሰብኣይን ሰበይትን መርዓ ክገብሩ እንከለዉ፣ ሓዳር ክምስርቱ እንከለዉ፣ ኩሉ ይስሕቕ፣ ኩሉ ይሕጎስ፣ ኩሉ ደስ ይብሎ። እዚ ከምዚ ሓጎስ ግን ኣብ ባእስን ኣብ ቅርሕንትን ኣብ ጽልእን በጺሑ ክፈርስ እንከሎ፣ እዚ ብጣዕሚ ዘሕዝን ነገር እዩ። ስለዚ ያኒ ፍትሕ ክትዛረቦ ጽቡቕ ኣይኮነን፣ ክትሰምዖ ጽቡቕ ኣይኮነን፣ ክትሪኦ ጽቡቕ ኣይኮነን። ግን ምሳና ዘሎ ሓቂ እዩ። እሱ ስለ ዝኾነ ኸዓ ብዛዕባ እዛ ኣርእስቲ ምዝርራብ ኣድላይ ይኸውን። ሓደ ካብቲ ብመሰረቱ ክንርድኦ ዝግባእ ኣድለይቲ ወይ ብመሰረቱ ክንርድአን ዝግባእ ኣድለይቲ ነጥብታት፣ ፍትሕ ኣብ እስልምና ቀሊል ነገር ኣይኮነን። ምኽንያቱ እቲ ናይ ሰብኣይን ሰበይትን ርክብ ኣብ እስልምና ብብዙሕ ተገዳስነት እዩ ዝረአን ዝጥቀስን። ኣላህ ስብሓነሁ ወተዓላ ናይ ሰብኣይን ሰበይትን ርክብ ክጠቅስ እንከሎ ቁርኣን እንታይ ይብል? ወኣኸዝነ ሚንኩም ሚሳቀን ገሊዛ። ያኒ እዚ ርክብ እዚ ሚሳቀን ገሊዛ ተባሂሉ ተጸዊዑ። ሚሳቀን ገሊዛ ያኒ solemn and heavy covenant፣ ከቢድ ወይ ዓቢ መብጽዓ ማለት እዩ። ስለዚ ቀሊል ነገር ኣይኮነን እዚ ርክብ። እዛ ቃል እዚኣ ኸ ሚሳቀን ገሊዛ ኣብ ቁርኣን ብዙሕ ኣይተጠቐሰትን። ኣብ ቁሩብ እዋናት እያ ተጠቒሳ። ሓንቲ ካብተን እዋናት ከኣ ብዛዕባ ናይ ሰብኣይን ሰበይትን ርክብ ብዝምልከት እዩ። ስለዚ እዚ ርክብ እዚ ሎሚ ኣሲርካ ጽባሕ ዝፍታሕ ነገር ኣይኮነን። ሓዳር ክጅመር እንከሎ ዕላምኡ ሰብኣይን ሰበይትን ብሓንሳብ ተፋቒሮም፣ ተሓቋቒፎም፣ ብሰላምን ብፍቕርን ክነብሩ፣ ረቢ ኸኣ እንተሃቦም ውላድ ኣጥርዮም፣ ንውላዶም ከዕብዩ፣ እዞም ውላድ ከኣ ጽባሕ ብቑዓት ኮይኖም ንሕብረተሰብ ዝጠቕሙ፣ ንኣላህ ዝምእዘዙ ኣካላት ንክኾኑ፣ እዚ እቲ ቀንዲ ዕላምኡ። ስለዚ ፍትሕ ኣብ እስልምና ኣዝዩ ጽሉእ እዩ። ስለዚ ይጥቀስ፣ ያኒ أبغض الحلال إلى الله عز وجل الطلاق። ካብቲ ኣዝዩ ጽሉእ ዝኾነ እሞ ኸኣ ፍቑድ ዝኾነ ነገራት እንታይ እዩ? الطلاق። ፍቑድ ዝኾነ ኸኣ እንታይ እዩ? ሓደ ሓደ ግዜ ያኒ ፍትሕ ዝሓሸ መፍትሒ ክኾነሉ ስለ ዝኽእል ማለት እዩ። እንታይ ማለት እዩ? ያኒ ፍትሕ ወላ ንዑ ዘፍቅድ ኩነታት እንተተረኽበ ጽሉእ ዝኾነ ነገር እዩ። ልክዕ ከምዚ ሓደ ሰብ ሓደገኛ ሕማም ንምሳሌ ኣብ ገሊኡ ኣካል ናይ ሰውነቱ ይርከብ እሞኒ እቶም ሓካይም ክፍውስዎ ኣይክእሉን ነቲ ኣካል እቲ ክበትክዎ ይውስኑ ማለት እዮም። እቲ ምብታኽ ደስ ኢልዎም ስለ ዝኾነ ኣይኮነን፣ ነቲ ሰብ ጽቡቕ ስለ ዝኾነ ኣይኮነን። እንታይ ደኣ ምእንቲ እቲ ካልእ ኣካላት ናይ ሰውነት ከይህሰ ናብ ምብታኽ ይኸዱ ማለት እዩ። እቲ ምብታኽ ጽቡቕ ስለ ዝኾነ ከይኮነ እንታይ ደኣ ብጀክኡ ካልእ ኣማራጭ ስለ ዘየሎ። ስለዚ ፍትሕ ቀሊል ነገር ኣይኮነን። ሰብኣይ ፊን ብዝበሎ በዚ ዶ ተመርዓው በዚ ዶ ፍታሕ፣ እዚ እስልምና ዝኹንኖ ነገር እዩ። ስለዚ ዝተፈላለየ ኣሓዲስ ካብ ረሱሉላህ ሰለላሁ ዐለይሂ ወሰለም ብተፈላለየ መልክዓት እተጠቕሱ ኣሓዲስ እንታይ ይሕብረና? ብኣላህ ስብሓነሁ ወተዓላ ተረገመ ሰብ ከም ምዃኑ፣ ደስ ብዝበሎ ዝፈትሕን ዝምርዓውን። ከምኡ እውን ረሱሉላህ ሰለላሁ ዐለይሂ ወሰለም ብዘይ ምኽንያት ሓዳራ ክተፍርስ ትፍትን ሰበይቲ እውን ያኒ ጌገኛ ከም ምዃና ኣትሪሮም ይሕብሩና። ስለዚ ብዘይ ምኽንያት ሓዳሩ ክብትን ዝፍትን እሞ ኸኣ ደስ ብዝበሎ በዚ ምርዓው በዚ ይፈትሕ ወይ ከኣ ብዘይ ምኽንያት ሓዳራ ክተፍርስ ትፍትን ጓል ኣንስተይቲ፣ ክልቲኦም ጌገኛታት፣ ሓጢኣተኛታት ከም ምዃኑ ኣብ ዝተፈላለየ ኣሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ተሓቢሩና ይርከብ። እሱ ስለ ዝኾነ ኸዓ ዑለማ ብዛዕባ ሕክሙ ጠላቅ ክዛረቡ እንከሎ እንታይ ማለት እዩ? ጠላቅ ሲ እንታይ እዩ ፍርዱ ወይ እንታይ እዩ ቦትኡ ብእስልምና? ምኽንያቱ ዝኾነ ንገብሮ ተግባራት ኣብ እስልምና ወይ ሓላል ይኸውን ወይ ሓራም ይኸውን ወይ ናይ ግድን ፈርድ ይኸውን ወይ ከዓ እስልምና ዘተባብዓና ነገር ይኸውን፣ ሙስተሓብ ይኸውን ወይ ከዓ መክሩህ ይኸውን። እንታይ ማለት እዩ? ጥሉእ ዝኾነ ነገር ይኸውን ወይ ከዓ ሙባሕ ይኸውን። ስለዚ እንታይ እዩ ሕኩም ናይ ፍትሕ? ሙባሕ ድዩ? ያኒ ፍቁድ ድዩ? ሙስተሓብ ድዩ? እንታይ እንተበልና፣ ብዙሓት ዑለማ ከም ዑለማ ናይ ኣሕናፍ ከምኡውን ሓናብላ ይብሉ፣ ያኒ ሕክሙ ጠላቅ الحظر إلا للحاجة። ያኒ ጠላቅ ፍትሕ ኣብ እስልምና ሓራም እዩ። መዓዝ ጥራሕ እዩ ዝፍቀድ? ንዑ ዘግድድ ኩነታት ክርከብ እንከሎ እዩ። ንዑ ዘግድድ ኩነታት ዘይርከብ ተኾይኑ፣ ኣብ ፍትሕ ምቅድዳም ኣብ እስልምና ጽሉእ ይኸውን ወፍቁድ ኣይከውንን። ስለዚ እዚ ነገር እዚ ዝኸበርኩም ኣሕዋትን ኣሓትን ብቐሊሉ ክውሰድ ኣይግባእን። ዓብዪ ሓላፍነት እዩ። ሰብኣይን ሰበይትን ዝሕተትሉ ነገር እዩ። ከም ድላይካ ምምርዓውን ምፍታሕን ኣብ ካልእ ባህልታት፣ ኣብ ካልእ ልምድታትን ኣብ ካልእ ኣረኣእያን ብቐሊሉ ይውሰድ ይኸውን። ኣብ እስልምና ግን እዚ ነገር እዚ ብቐሊሉ ክውሰድ ኣይግባእን እዩ። እሱ ስለ ዝኾነ ሰብኣይ ይኹን ሰበይቲ ይኹን ረቢ ክፈርሑ ኣለዎም። ቀሊል ነገር ኣይኮነን፣ ብቐሊሉ ኸዓ ክውሰድ የብሉን። እዚ ነገር ከዓ ያኒ ክርከብ እንከሎ ወይ ሰብኣይን ሰበይትን ኣብ ዘይምርድዳእ፣ ኣብ ጸገምን ኣብ ሽግራትን ኣብ ምፍሕፋሕ ክበጽሑ እንከለዉ፣ ኣብ ቅድሚ ኣብ ፍትሕ ምኻዶም ክገብሮ ዝግባእ ነገራት ኣሎ። እዚ ነገራት እዚ ከዓ ኣብ ቁርኣን ተሓቢሩና ንረክብ። ንምሳሌ ሱረት ኒሳእ ኣያ 35፣ وإن خفتم شقاق بينهما فابعثوا حكما من أهله وحكما من أهلها إن يريدا إصلاحا يوفق الله بينهما إن الله كان عليما خبيرا። እዛ ኣያ እዛ እንታይ ትሕብረና ማለት እዩ? ኣብ መንጎ ሰብኣይን ሰበይትን ገለ ምፍሕፋሕ፣ ገለ ምግርጫው ተተረኺቡ፣ እንታይ ክፍተን ኣለዎ ማለት እዩ? ሽማግለ ኣብ መንጎ ኣትዮም ክዓርቅዎም ኣለዎም። እዚ ኸዓ ሓላፍነት ናይ ኣዝማድ ይኹን፣ ናይ እቶም ጎረባብቲ ይኹን፣ እቲ ሕብረተሰብ ይኹን ብሓፈሽኡ፣ ወይ ከም ሓለፍቲ ሕብረተሰብ ይኹን፣ እቲ ሓዳርሲ ክጽገን ኣለዎ። ስለዚ ንዓ ዝውክሉ ካብ ስድራኣ፣ ንዑ ዝውክሉ ካብ ስድራኣ ተመሪጾም፣ ኮፍ ኢሎም እቲ ነገር እንታይ ጸገሙ፣ እንታይ ሽግሩ ሪኦም፣ ንኽዓርቆም ክፍትኑ ከም ዝግብኡ፣ እዚ ኸዓ ሓላፍነት ከም ምዃኑ እዛ ኣያ እዚኣ ትሕብረና ማለት እዩ። ስለዚ እዛ ኣያ እዚኣ እንታይ ትሕብረና? ያኒ ሽግር ስለ እተረኽበ ዘይተረዳዳእካ፣ በብወገኑ ከከይድካ ምፍትታሕ ኣይኮነን እቲ መፍትሒኡ። እንታይ ደኣ ኣብኡ ከይበጻሕካ፣ ሽማግለ ፈቲንካ ዶ፣ ገለ ፈቲንካ ዶ፣ እቲ ነገር ክፍታሕ ጻዕሪ ክካየድ ኣለዎ። ዘሎ ሓቂ እዩ ኸዓ፣ ሰብኣይን ሰበይትን ሓደ ሓደ ግዜ ኣብ ገለ ነገራት ኣይረዳድኡን። ገለ እሱ ደስ ዘይብሎ ነገራት ይርከብ፣ እሳ ደስ ዘይብላ ነገራት ይርከብ። እዚ ኸዓ ዘሎ ነገር እዩ። 100 ብ100 ዝቀዳደዉ ሰብኣይን ሰበይትን የለውን። እዚ ሓቂ እዚ ኩሉ ግዜ ኣሎ። እሱ ስለ ዝኾነ ኸዓ ገለ ነገር ካብ መስመሩ ክወፅእ እንከሎ፣ መፍትሒ ኣሎ። ፍትሕ ኣይኮነን ተቐዳማይ መፍትሒ። ቅድሚ ፍትሕ ምብጻሕ ክግበር ዝግባእ ብዙሕ ነገራት ኣሎ። ሽማግለ ክምረጽ ከሎ ኸዓ ልባማት ዝኾኑ፣ ብሱላት ዝኾኑ፣ ናይ ሓዳር ነገራት ዝፈልጡ፣ እሞ ኸዓ እዛ ኣያ እዚኣ ከም ዝበለቶ፣ إن يريدا إصلاحا፣ ያኒ ክዓርቁ እንተፈቲኖም፣ ኣላህ ስብሓነሁ ወተዓላ ነቲ ናቶም ጻዕሪ ተውፊቕ ይህቦ፣ ያኒ ዓወት ይህቦ ማለት እዩ። ولذلك ዑመር ብን ኸጣብ ሓደ ግዜ ይበሃል፣ ሰባት መሪፁ ንክሽምግሉ ሰይድዎም ማለት እዩ። እዞም ሰባት እዚኣቶም ኣይተዓወቱን። ስለዚ ዑመር ሰጊግዎም ይበሃል ኢልዎም፣ ያኒ ንክትዓርቁስ ድልየት ኣይነበረኩምን። ምክንያቱ ኣላህ ስብሓን ወተዓላ እንታይ ኢሉ? "إن يريدا إصلاحا يوفق الله بينهما." ስለዚ ክዓርቁ ንያ ዘለዎም፣ ያኒ ብፅቡቅ፣ እንታይ ዝበሃል፣ ኣብ ፅቡቅ ሃዋህው ተበገሱ፣ ሽማግለ መሪፅካ እቲ ነገር ይፍታሕ ማለት እዩ። ኣብ ተወሳኺ ነዚ ከዓ ሰብኣይን ሰበይትን ካብ መጀመርትኡ መሰረት ናይቲ ሓዳሮም ክፅብቕዎ ኣለዎ። ምክንያቱ እቲ መሰረት እንተኸፊኡ፣ ቀስ ብቐስ እቲ ፀገማትን ሕማማትን እናበዝሐ፣ እናበዝሐ፣ እናበዝሐ ክሳብ ኣብ ፍትሕ ዘብፅሕ ደረጃ ክበፅሕ ይኽእል ማለት እዩ። ሓደ ሓደ ግዜ ካውንስሊንግ ጠቓሚ ይኸውን። ካውንስሊንግ ከዓ እንታይ ማለት እዩ? ያኒ ናይ ሓዳር ተመክሮ ዘለዎ ሰብ ኮፍ ኢሉ ሰብኣይን ሰበይትን የዘራርቦም ማለት እዩ። እንታይ ይፀገሞም፣ እንታይ ይሽግሮም፣ እንታ ሰበይቲ ትብል እንታይ እሞ ምሳይ ግዜ ምሳይ ኮፍ ኣይብልን እዩ ትብል፣ ንሱ ከዓ እንታይ እሞ ብዛዕባይ ብዙሕ ኣይትከናኸንንን እያ ይብል። እንታይ ማለት እዩ? ካውንስለር ይሕግዞም። እተን ፀገማት ሓንቲ ብሓንቲ ሪኡ እሞ ከምዚ ዘይትገብሩ፣ እዚ እንዶ ዘይትገብሩ፣ እዚ እንዶ ዘይሕሸኩም እናበለ ሓበሬታታት ይህቦም። ምክንያቱ ሓደ ሓደ ሓዳራት ክትከል እንከሎ፣ ሰብኣይን ሰበይትን እቲ ናይ ሓዳር ተመክሮ፣ ጠብዓን ኩሉ ሰብ ምስ ተመክሮ ኣይኮነን ዝጅምር፣ ግን ሓደ ሓደ ግዜ እቲ ትፅቢታቶም ካብ መስመሩ ዝወፀ ክኸውን ይኽእል፣ ወይ እቲ ኣገባብ ናቶም መልክዕ ዘይብሉ ኣገባብ ክኸውን ይኽእል። እቲ ካውንስሊንግ ክህበካ ዝኽእል ሰብ ሓበሬታታት ይህበካ፣ ከመይ መልክዕ ከም ትዘራረብ፣ ብኸመይ መልክዕ ሽግርካ ከም ትፈትሕ። ካውንስሊንግ ሓደ ሓደ ግዜ ጠቓሚ እዩ፣ ግን እቲ ካውንስሊንግ ዝህበካ ከዓ ባህልኻ ዝፈልጥ፣ ልምድኻ ዝፈልጥ፣ ከምኡውን ናይ እስልምና ሃዋህው ዝፈልጥ። ሓደ ሓደ ግዜ ገሊኦም ካውንስሊንግ ዝገብሩ እቲ ከምቲ ናይ ኣብ ጸዓዱ ሕብረተሰብ ዝረአ ልምድታት ብኡ መሰረት ካውንስሊንግ ክገብሩ ይፍትኑ እሞኒ ጸገማት ክፈትሕሉ ዝኽእሉ ኩነታት ኣሎ። ስለዚ ካውንስሊንግ እውን ሓደ ሓደ ግዜ ብቑዕ ተኾይኑ እቲ ኢማም፣ ኢማም እውን ካውንስሊንግ ክህብ ይኽእል ማለት እዩ። ስለዚ ካውንስሊንግ ምርኣይ፣ ሽማግለ ምርኣይ፣ እዚታት ግን እዚ ኩሉ ክዕወት ተኾይኑ ኣብ መንጎ ሰብኣይን ሰበይትን ቀዳማይ ነገር ንኽተዓረቑ ድልየት ክህልው ኣሎ። ተወሳኺ ነዚ ኸዓ ምዝርራብ፣ ኮሚኒኬሽን ኣብ መንጎኦም ክህሉ ኣለዎ። ሓደ ሓደ ግዜ ሰብኣይን ሰበይትን ኮፍ ኢሎም ሓታ ክዘራረቡ ይኽእሉ ድዮም? ብጀካ ሽጉርትን፣ እንታይ ዝበሃል እዚ ኮሚደሮን፣ ሻሂ ዶ ቡን ዶ ብጀክኡ ተዘይኮኑ ኮፍ ኢልካ እቲ ናቶም ርክብ ዝምልከት፣ እቲ ኣብ መንጎኦም ዘሎ ናይ ነንሕድሕድ ስምዒት ይኹን ፍቕሪ ይኹን ብዛዕባ እንስሳት ናይ ምዝራብ ክእለት ሓደ ሓደ ግዜ ብዙሓት ሰብ ሓዳር ይሓፅሮም። ስለዚ ምዝርራብ ብጣዕሚ ኣድላዪ እዩ። ኮፍ ኢልካ ኮሚኒኬሽን ኣብ መንጎ ሰብኣይ ሰበይትን ኣድላዪ። እዚ ኮሚኒኬሽን ወይ ናይ ምዝርራብ ክእለት ሕፅር ዝበለ ተኾይኑ እቲ ሕብረተሰብ ብዙሕ ፀገማት ከምፅእ ይኽእል። ተወሳኺ ነዚ ኸዓ ኣኮሞዴሽን ወይ ቶለራንስ፣ ምክእኣል ኣድላዪ፣ ሕልፍ ምባል ኣድላዪ እዩ። ምትዕናድ ፅቡቕ ኣይኮነን። ሰብኣይ ንኣነ ዝደለኽዎ ተንበርኪኻ ትምፃእ፣ ንሱ ኸዓ እሳ ኸዓ የለን፣ እንታይ ዝበሃል ኣነ ዝደልዮ ደኣ እምበረይ እንተኾይኑ፣ ያኒ መፍትሒ ክርከብ ኣይከኣልን እዩ። እንካ ሃባ፣ ከምዚ ሙዓውያ ረዲየላሁ ዓንሁ ይብል ነይሩ፣ ኣነ እቲ ርክብ ናተይ ከምዚ ሓንቲ ገመድ ብክልተ ወገን እተተሓዘት ገመድ እያ ይብል ነይሩ። ስለዚ ኣነ ብሓደ ወገን፣ ካልእ ሰብ ከኣ በቲ ሓደ ወገን። እሶም ኣትሪሮም ተሰሒቦማ፣ ኣነ ኣፍኩስ የብል፣ ኣነ ኸዓ እሶም ከኣ እንተፍኪሶማ፣ ኣነ ቁሩብትለይ ኣትርር የብላ። እንታይ ማለት እዩ? ኩሉ ግዜ ተኺላ ትነብር፣ ኣይትብተኽን፣ ወይ ከኣ መሬት ኣይትወድቕን። እንታይ ደኣ ተኺላ ትነብር? እሶም ተሰሓቡ፣ ኣነ የፍኩስ፣ እሶም ተፍኮሱ፣ ኣነ የስሕብ፣ ኩሉ ግዜ ተኺላ ትነብር። እንታይ ማለት እዩ? ሰብኣይን ሰበይትን ሕልፍ ናይ ምባል ክእለት ክህሉ ኣለዎ። ምትዕግጋስ ኣድላይ እዩ። ብፍላይ ኣቆልዑት ዘለካ ተኾይኑ፣ ያኒ ብዝያዳ ነቲ ሓዳር ምጽጋን ኣድላይ ይኸውን። ሰብኣይን ሰበይትን ጥራሕ ተኾይኖም፣ ልክዕ እዩ፣ ፍትሕ ጽቡቕ ኣይኮነን። ግን ኣጋጣሚ ፍትሕ እንተረኸበ ንኽልቲኦም ጥራይ ዝሃሲ። ግን ኣቆልዑት ዘለዉ ተኾይኖም፣ ሰብኣይ ይህሰ፣ እታ ሰበይቲ ትህሰ፣ እቶም ኣቆልዑት ይህሰዩ። እቶም ኣቆልዑት ዝህሰይዎ ከዓ ካብ ኩሎም ዝገደደ እዩ። ምኽንያቱ ሰብኣይ ወላ ጸገም የጋጥሞ ደኣ እምበረይ፣ እታ ጓል ኣንስተይቲ እውን ጸገም የጋጥማ ደኣ እምበረይ፣ ያዕኒ ዓብዮም እዮም፣ ናይ ሽግር ምጽዋር ክእለት ኣለዎም። እዞም ኣቆልዑት ግን ኣብቲ ንእሽተይ ሸዊት ዕድሚኦም ኣብ ክንዲ ፍቕርን ሰላምን ዝርእዩን ለይትን መዓልትን ሰብኣይን ሰበይትን ክጸራረፉ፣ ክኮራረዩን ክቀራሓኑን ድሓር ከዓ ክፈላለዩ፣ እሱ ጥራሕ ዘይኮነ፣ ሰብኣይ ነቶም ቆልዑት ነዲኦም ከጽልኦም፣ እታ ኣደ ከዓ ነቦኦም ክተጽልኦም ክትፍትን ከላ፣ እዚ ብዙሕ ቅልውላው እዩ ዝፈጥረሎም። ስለዚ እዚ ከምዝታት ንኸይርከብ፣ ኣብ ፍትሕ ንኸይንበጽሕ፣ ካብ መጀመርቱ እቲ ሓዳርና ነጽብቆ፣ ኣገባብ ንግበረሉ። ኣገባብ እንተጠፍኣና ከዓ ነቶም ናይዚ ነገር ፍልጠት ዘለዎም ንዖም ክንማኸር ኣለና። ሓደ ካብቲ ክንፈልጦ ዝግባእ ሓቅታት እንታይ ኣሎ? ሓደ ሓደ ግዜ ዘይትፈትዎ ነገራት ኣሎ። ስለዚ ሓደ ነገር ስለ ዘይፈተኹ ኢልካ ተቐዳዲምካ ሓዳር ኣይተፍርሶን ኢኻ። እንታይ ኣሎ? እዚ ክትመዝን ኣለካ። ንምሳሌ እዚ ጉድኣታት ኣሎ፣ ግን ከኣ ብኣንጻሩ እንተረኣኻ፣ እቲ ሓዳር እንተፈረሰ፣ እቲ ጉድኣት ዝመጽእ ግን ካብኡ ዝኸፍአ ይኸውን። ولذلك ዑለማእ እንታይ ይብሉ? እቲ ዝተሓተ ጸገም ይጽወር ምእንቲ እቲ ዝኸፍአ ጸገም ከይመጽእ። ፍትሕ ዝኸፍአ ጸገም እዩ፣ ብፍላይ ቆልዑት ዘሎ ተኾይኑ። ስለዚ እንታይ ክብሎ ዝደሊ፣ ኣብ ሓዳር፣ ኣብ ፍትሕ ዘብጽሕ ኩነታት እንተተረኺቡ፣ ሽማግለ ምርኣይ፣ ናብ ኣማኸርቲ ምኻድ፣ እቲ ናይ ሽግር ጸገማት ኮይኑ ዘሎ ነገራት ምርዳእ፣ እዚ ኣድላይ ይኸውን። ይኹን ደኣ እምበር፣ እዚ ኩሉ ነገራት ድሕሪ ምፍታን፣ እቲ ሓዳር ተስፋ ዘይብሉ እንተኾይኑ፣ ሰብኣይን ሰበይትን እሞ ኻላስ እኪሎም ብሓንሳብ ክነብሩ ዘይኽእሉ እንተኾይኖም፣ ኣብዚ እዋን እዚ ክፋትሑ ይኽእሉ ማለት እዮም። ግን ክፋትሑ ተኾይኖም፣ ፍትሕ ከኣ፣ ያኒ፣ እዚ ስሕበ ጠንጢንከ፣ እዚ ኣገባብ ኣለዎ። ረሱሉላህ ሰለላሁ ዐለይሂ ወሰለም እንታይ ኢሎም? إن الله كتب الإحسان على كل شيء። ዝኾነ ነገር እንገብሮ ኣላህ፣ ያኒ፣ ብኢሕሳን፣ ሰናይ ብዝኾነ ኣገባብ ክንገብር ኣላህ ስብሓነ ወተዓላ ይእዝዘና። ሓታ ኢሎም ረሱሉላህ ሰለላሁ ዐለይሂ ወሰለም፣ ክትሓርድ እንከለኻ ምእንቲ ስጋ ካብ ናይ እንስሳ ምእንቲ ክንምገብ ክንሓርድ እንከለና ኢሎም፣ فأحسنوا الذبحة፣ ያኒ እቲ ምሕራድ ሕያዋይ ብዝኾነን ብዝሓሸ መንገዲ። እንታይ ማለት እዩ? ካራ ምብላዕ እሱ ጥራሕ ዘይኮነ፣ ነቲ እንስሳ ስቅያት ናቱ ንኸይነውሖ፣ እዚ እቲ ተሓራርዳ ዝሰለጠን ዝቐለለን ከም ዝኸውን። እንታይ ማለት እዩ? እስላማይ ኩሉ ግዜ ኣብ ዝገብሮ ነገራት፣ ያኒ፣ ኢሕሳን ክኽተል ይፍትን ማለት እዩ። ናይ ሓዳር እምበኣርከስ ክፍታሕ እንተኾይኑ፣ ፍትሕ ብጽቡቕ ኣገባብ። ኣላህ ስብሓነ ወተዓላ እንታይ ኢሉ ቁርኣን? فإمساك بمعروف أو تسريح بإحسان። እምበኣርከስ ሓዳር ብሓንሳብ ክነብሩ ተኾይኖም፣ ብጽቡቕ፣ ብፍቕሪ፣ ብምቅድዳው፣ ብምትሕብባር። ግን ኣብ ፍትሕ ተበጺሖም ከኣ፣ ያኒ፣ ተፋቲሕና ኢና ኢልካ፣ ኸላስ ንዓ ክተዋርዳ ወይ ንሳ ንዑ ክተዋርዶ ማለት ኣይኮነን። እንታይ ኢሉ ኣላህ ስብሓነ ወተዓላ? أو تسريح بإحسان። ያኒ፣ ሓታ ፍልልይ ክህሉ እንከሎ፣ እቲ ምፍልላይ ብኢሕሳን ክኸውን ኣለዎ። ኢሕሳን ከኣ ቀላል ቃል ኣይኮነትን። ምኽንያቱ ቁርኣን ንኣብነት ብዛዕባ ወለዲ ዝምልከት ኣላህ ስብሓነ ወተዓላ እንታይ ይብል? وبالوالدين إحسانا። ያኒ ንወለድና እቲ ክንገብሮ ዝግባእ ሰናይ እቲ ዝለዓለን ዝበለጸ ሰናይ እዩ። ስለዚ ኣብኡ እቲ ኣላህ ስብሓነሁ ወተዓላ ዝተጠቀማ ቃል ብኢሕሳን ኣብዚ ኸዓ ተጠቒሳ ትርከብ። ኣው ተስሪሑን ብኢሕሳን። ስለዚ ትፋታሕ ተኾይንካ ጽቡቕ ተፋታሕ። ያኒ ኣብ ሓንቲ መኣዲ ብሓንሳብ በሊዕካ፣ ኣብ ሓንቲ ዓራት ብሓንሳብ ደቂስካ፣ ሕራይ ተሰማማዕካ፣ ናሁ ረቢ ፍታሓላ መንገዳ ትውሰድ፣ ንስኻ ኸኣ ረቢ ፍታሓልካ መንገድኻ ውሰድ፣ ብሰላም ብጽቡቕ ምስንባት። እዚ በጋ ረቢ ዝእዝዘና። ካብዚ ሓሊፍካ ግን ያኒ ምጽያቕ ዶ ምብዳል ዶ ብንእሽተይ ጣውላን ጨርቅን ምበኣስ ዶ፣ እዚ ያኒ እስላማዊ ፍታሕ ኣይኮነን። ወሊዛሊካ ቅድሚ ዝርዝራት ናይ ፍትሕ ቅድሚ ምእታው እንታይ እቲ ቀንዲ ነጥቢ ኩላትና ክንርድኦ ዝግባእ? እስላማዊ ፍትሕ ሰናይ ዝኾነ ኢሕሳን ዘለዎ ፍትሕ እዩ። ካብኡ ሓሊፍካ ያኒ ሓደ ሓደ ግዜ ከም ዝረአ ኣብ ገሊኡ ኣሰብኡት ንኣብነት እዚ ብሸርዒ ኢና ንፋታሕ ኢልካ ነታ ጓል ኣንስተይቲ ክትጉዕጽጽን ክትዕምጽን፣ እዚ እስላማዊ ፍትሕ ኣይኮነን። እስላማዊ ፍትሕ ቅድሚ ብቲ ዝርዝር ሕግታት ምእታው ተስሪሑን ብኢሕሳን፣ ፍትሕ ብኢሕሳን ብዝበለጸ ኣገባብ። እዚ ጥራሕ ኣይኮነን። ኣብ ካልእ ኣያ ኣላህ ስብሓነሁ ወተዓላ እውን ይብል ኣብ ሱረት ኣልበቀራ፣ ወላ ተንሰው ልፈድለ በይነኩም። ፍትሕ ብዝምልከት ጉዳይ ኣላህ ስብሓነሁ ወተዓላ እንታይ ይብል? ያኒ ኣብ መንጎኹምሲ ኣልፈድል፣ ያኒ ጽቡቕ፣ ሰናይ፣ የዋህነት፣ እዚሲ ኣይትረስዑ መንጎኹም። እንታይ ማለት እዩ? ያኒ ስለ ተፋታሕኩም ጸላእቲ ኮይንኩም ማለት ኣይኮንኩምን። ስለ ተፋታሕኩም ያኒ ሕሉፍ ዝኾነ ነገራት ኣንጻር ነንሕድሕድ ክትገብሩ ማለት ኣይኮነን። ወላ ተንሰው ልፈድለ በይነኩም። እዚ በጋ ትእዛዝ ናይ ኣላህ ስብሓነሁ ወተዓላ እዩ። ከምቲ ረብል ዓለሚን ሰላት ክንፍጽም ዝኣዘዘና፣ ስያም ክንገብር ዝኣዘዘና፣ ልክዕ ከምኡ ኸዓ ሓዳር ብጽቡቕ ክንምስርት ኣዚዙና። እቲ ሓዳር ከኣ ናብ ፍትሕ ዘብጽሕ ኩነታት ተረኺቡ፣ እቲ ሓዳር ብሰናይን ብጽቡቕን ኣገባብ ክፍታሕ ከም ዘለዎ ኣላህ ስብሓነሁ ወተዓላ ኣብዚ ሓቢሩና ማለት እዩ። ስለዚ ረቢ ዝፈርሕ ሰብኣይ፣ ረቢ ትፈርሕ ጓል ኣንስተይቲ፣ ወላ ኣብ ፍትሕ ይብጽሑ ደኣ እምበሪ፣ ፍትሖም እዚ መልክዕ ዘለዎ፣ ኣገባብ ዘለዎ፣ ምትኽብባር ዘለዎ፣ ኢሕሳን ዘለዎ ፍትሕ እዩ። ካብዚ መስመር እዚ ወይ ካብዚ መምርሒ እዚ ዝወጸ ኣፈታትሓ ድላይና ሽም ክንህቦ ንኽእል፣ ግን ናይ ሸርዒ ፍትሕ እዩ ወይ ናይ እስልምና ፍትሕ እዩ ክበሃል ኣይከኣልን እዩ። ኣብዚ እምበኣርከስ ኣብቲ ሓደ ሓደ ብዛዕባ ፍትሕ ዝምልከት ናይ ፍቕሂ ዝርዝራት ኣሕጽር ኣቢለ ክጠቅስ፣ ግን ቅድሚ ምጥቃሱ ነዚ ክጠቕሶ ዝደሊ ሰለስተ ነጥብታት። ቀዳመይቲ ነጥቢ፣ ነፍሲ ወከፍ ስድራ ነናቱ ኩነታት ኣለዎ። ስለዚ ንኹሉ ኣብ ሓደ ጉልባብ ኣእቲኻ ክትዘራረበሉ ኣይትኽእልን ኢኻ። ገሊኡ ስድራታት ጸገማት ናቶም ተመሳሰለ ጸገማት ክኸውን ይኽእል፣ ሽግራቶም ተመሳሰለ ሽግር ክኸውን ይኽእል። ገሊኡ ጸገማት ከኣ ፍልይ ዝበለ ጸገማት ክህልዎ ይኽእል ኣሎ። ገሊኡ ንኣብነት ሰብኣይ ኣዝዩ ኣቢዩዘር ዝኾነ፣ ማለት ካብ መስመሩ ዝሓለፈ ናይ ምዕማጽ ባህርያት ዘለዎ ሰብኣይ ክኸውን ይኽእል። ወይ ገሊኡ ኩነታት ከኣ ኣሎ፣ እታ ሰበይቲ ኣዝያ ካብ መስመሩን ካብ ኣገባቡን ዝወጸት፣ ንሰብኣይ ትዕምጽ። ስለዚ እንታይ ማለት እዩ? ነፍሲ ወከፍ ስድራ፣ ነፍሲ ወከፍ ኩነታት ነናቱ ኩነታትን ነናቱ ረቋሕታት ስለ ዘለዎ፣ ንኹሉ ብሓደ ጉልባብ ክትዘራረበሉ ሓደ ሓደ ግዜ ኣጸጋሚ እዩ። እሱ ስለ ዝኾነ ኣነ ዝጠቕሶ ዘለኹ እቲ ሓፈሻዊ ዝኾነ ነገራት እዩ። ነናቱ መልክዕ ዝሓዘ ዝርዝራት ከኣ ስለ ዘሎ፣ ኢንሻላህ ብጌጋ ከይትርድእዎ እዛ ነጥቢ እዚኣ ኣብ ግምት ምእታዋ ኣድላይ ይኸውን። ካልኣይቲ ነጥቢ ኣብዚ ክጠቕሳ ዝደሊ፣ ብዛዕባ ናይ ፍትሕ ዝምልከት ሕግታት ወይ ኣሕካም ፍቕህያ ኣሎ። ገሊኡ ኩሎም ዑለማ ዝሰማምዕሉ፣ እንታይ ማለት እዩ፣ ኢጅማዕ ዘሎ ኣብ መንጎ ዑለማ ኣሎ። ገሊኡ ዝርዝራት ከኣ ዑለማ ፍልልይ ርእይቶ ዘሎ ናይ ምሳሌ ናይ ሓነፊ ፍቕህ ገለ ርእይቶ ይህልዎም፣ ናይ ማሊኪ ፍቕህ ገለ ርእይቶ ይህልዎም። እዚ ዝተፈላለየ ርእይቶት ከዓ ርእይቶታት ኩሉ ቅቡል እዩ፣ ምኽንያቱ መሰረት ዘለዎ እዩ። እሱ ስለ ዝኾነ ከዓ ቤት ፍርድታት ንኣብነት ናይ ሸሪዓ ቤት ፍርድታት ዝተፈላለየ ሓደ ሓደ ሕግታት ክህልዎ ንኽእል። ኣብ ናይ ማሊኪ ፍቕህ ዝኽተላ መሓክም ወይ ናይ ሓነፊ ፍቕህ ዝኽተላ መሓክም ዝተፈላለየ እንታይ ዝበሃል ብዛዕባ ፍትሕ ዝምልከት ሕግታት ክህልዎ ንኽእል። ገሊአን ከዓ መሓክም ይምክን እዚ እውን እናበዝሐ ኸይድ ኣሎ። ሓደ ተፈለየ ናይ ፍቕህ መዝሃብ ኣይኽተላን። እንታይ ደኣ ካብ ኩሉ እቲ ዝሓሸ ርእይቶ መሪፀን ብኡ። ስለዚ እንታይ ማለት እዩ ብሓፈሽኡ ክብሎ ዝደሊ ናይ ፍቕህ ፍልልያት ኣብ ዝተፈላለየ ነገራት ኣሎ። ኢቨን ኣብ ኖርት ኣሜሪካ ሓደ ሓደ ግዜ መሳጊድ ትኸዱ እንከለኹም ዝተፈላለየ ኣኢማ ክትሓቱ እንከለኹም ይምክን ሓደ ሓደ ፍልልያት ክረአ ይኽእል። እሱ ስለ ዝኾነ ኣብቲ ናይ ፍቕህ ዝርዝራት ብዙሕ ንምእታው ቀዳማይ ነገር ግዜ የለን። እሱ ጥራሕ ዘይኮነ ከዓ እቲ ዝርዝራት ንውሕ ስለ ዝበለ ኣነ እዚ ሕፅር ኣቢለ እተን ቀንዲ ነጥብታት ኣብዚ ክጠቕሰን። ስለዚ እምበኣርከስ ብዛዕባ ናይ ፍትሕ ኣገባብ ፍትሕ ኣብ ሰለስተ ዕድል ይህልዎ። እንታይ ማለት እዩ? ሓዳር ክምስረት እንከሎ እቲ ሓዳር እንተተመስሪቱ ንኣብነት ሰብኣይ ነታ ሰበይቲ ደስ ኣይበለቶን ክፈትሓ እንተደልዩ ስለዚ ክፈትሓ ክእል ማለት እዩ። እዚኣ እንታይ ትቑፀር? ቀዳመይቲ ፍትሕ ትቑፀር ማለት እዩ። ድሕሪ ፍትሕ እንታይ ዝበሃል ኣሎ? ዒዳ ዝበሃል ኣሎ። እንታይ ማለት እዩ? እዚ ናይ ምፅባይ እዋን ወይ ከዓ ዌይቲንግ ፒሪየድ። እዚ እዋን እዚ ብዳርጋ ብ3 ወርሒ ይግመት ማለት እዩ። እንታይ ማለት እዩ? ሰለስተ ፒሪየድስ ወይ ሰለስተ እዋን ፅግያት ናይ ጓል ኣንስተይቲ ብሓፈሽኡ 3 ወርሒ የቀራርብ ማለት እዩ። እዚ ዒዳ ይበሃል። እቲ ናይ ዌይቲንግ ፒሪየድ ናይ ምፅባይ እዋን ማለት እዩ። ስለዚ እታ ቀዳመይቲ ፍትሕ እንተፈቲሕዋ እሞ ከዓ ኣብዘን 3 ወርሒ ሓሳብ ተቐይሩ ክመላለሱ ተደልዮም ክመላለሱ ይኽእሉ፣ ወላ ሓንቲ የድልዮምን እዩ። ያኒ ሰብኣይ ኸላስ እቲ ጠላቕ ናቱ ኣይ ሓሳብ እንተቐይሩ ይመላለሱ፣ ብሓንሳብ ነብሩ ማለት እዮም። ግን ተን 3 ወርሒ ሓሊፈን ወይ ተን ሰለስተ እዋን ፅግያት ወዲአን፣ እዚ እዋን እዚ ናይ ምፅባይ እዋን ተተወዲኡ ኸላስ ተፋቲሖም ኣኺልዎም ማለት ሰብኣይን ሰበይትን ኣይኮኑን፣ ብሓንሳብ ክነብሩ ይኽእሉን እዮም። ኣብተን 3 ወርሒ ብግምት ዝጠቐስኩወን ድሕሪ ቀዳመይቲ ፍትሕ ብሓንሳብ ይነብሩ ማለት እዮም። ከምኡ እውን ክቕልባ ሓላፍነት ኣለዎ ማለት እዩ። ኣብዚ እዋን እዚ ብዘይ ምንም ነገር ክፋትሑ ክመላለሱ ይኽእሉ ማለት እዮም። እዘን 3 ወርሒ ተበፂሐን እንተሓሊፈን ግን ስለዚ ተፈላለዮም ማለት እዩ፣ ኣኺልዎም ማለት ሰብኣይን ሰበይትን ኣይኮኑን። ክመላለሱ ይኽእሉ ዶ? ያ ክመላለሱ ይኽእሉ። ከም ብሓድሽ ግን ዓቕዲ ክገብሩ ኣለዎም። ያኒ ከም ብሓድሽ ዓቕዲ ገይሮም ከም ብሓድሽ ሓዳር መስርቱ ማለት እዮም። እዚ እቲ ዒዳ ተተወዲኡ ማለት እዩ። ስለዚ እታ ቀዳመይቲ ፍትሕ እዚኣ ትኸውን። ግን እቲ ርክብ ኣብቲ ምፅባይ እዋን እንተተመላሊሶም ስለዚ ብሓንሳብ ነብሩ ማለት እዮም። ካልኣይ ግዜ እንተፈቲሕዋ እዚኣ እንታይ ትቑፀር ማለት እዩ? ካልኣይቲ ፍትሕ ትቑፀር። እዛ ካልኣይቲ ከዓ በርዱ ድሕሪያ ናይ ዒዳ ግዜ ኣሎ፣ ናይ ምፅባይ እዋን ኣሎ። እዚ ናይ ምፅባይ እዋን ተተወዲኡ ድሕሪኡ ያኒ ርክቦም ተወዲኡ ማለት እዩ። ገና ዕድል ኣለዎም እንተ ክመላለሱ ተደልዮም ብሓድሽ ዓቕዲ ማለት እዩ። እንደገና እንተተመላሊሶም እንታይ ይኸውን ማለት እዩ? ሓንቲ ተሪፋቶም ማለት እዩ፣ ሳልሰይቲ ማለት እዩ። እዛ ሳልሰይቲ ፍትሕ እንተገይርዋ ግን ስለዚ ኣብተን ክመላለሱ ዕድል ኣለዎን ኣብተን ዒዳ እዋን ግን እታ ዒዳ እንተሓሊፋ ማለት ኣኺልዎም ማለት እዩ። ድሕሪኡ ክመላለሱ ኣይክእሉን እዮም። ትርክቦም መጨረሹ ተበቲኹ ዋላ ብሓድሽ ዓቕዲ ክምለሱ ኣይክእሉን እዮም። እዘን ሰለስተ ዕድል ኣለውን ማለት እዩ። ሳልሰይቲ ተበፂሖም እሞ ኸዓ እቲ ዕዳ እንተሓሊፉ፣ ኣላህ ስብሓነሁ ወተዓላ ኣብ ቁርኣን ከም ዝሓበረና ኣብ ሱረት ኣልበቀራ፣ فإن طلقها فلا تحل له من بعد حتى تنكح زوجا غيره። ያዕኒ እታ ሳልሰይቲ ተበፂሖም እሞ ኸዓ እቲ ዕዳ ተወዲኡ፣ ካብኣ እኒኦ ኸላስ ኩሉ ተጨሪሱ ማለት እዩ። ከም ብሓድሽ ክመላለሱ ተኾይኖም፣ እሳ ንምሳሌ ሓዳር መስሪታ፣ ሓዳር ከዓ ምእንቲ ከም ብሓድሽ ክትምለሶ ከይኮነት እዩ። ከም ስርዓት ሓዳር መስሪታ፣ ናብራ ገይራ እሞ ኣጋጣሚ ኮይኑ እቲ ሓዳር እቲ እንተዘይተዓወተ ይምክን ዳሕራይ ክመላለሱ ይኽእሉ ይኾኑ። ስለዚ እዚ እምበኣር ክሲ ሓፈሻዊ ሓበሬታ ብዛዕባ ናይ ፍትሕ። እዚ ኸዓ ሓለዋ ንጓል ኣንስተይቲ እዩ። ምኽንያቱ ዓይሻ ረዲየላሁ ዓንሃ ከም ዝበለቶ፣ ቀደም ዓረብ ነታ ጓል ኣንስተይቲ ከምዛ ኩዕሶ መጻወቲ ገብሩዋ ነይሮም። እንታይ ከምዛ ሓደ ሰብኣይ ንሓንቲ ሰበይቲ ዝበላ ኢልዋ፣ ስምዒ ኢልዋ፣ ኣነ ኣይ ፍትሕቲ ኣይ በዓልቲ ሓዳር ከም ትኾነ ገብረኪ እየ ኢልዋ በሃል ከምዛ ዓይሻ ረዲየላሁ ዓንሃ ዝበለቶ። እንታይ ማለትካ እያ ምስ በለቶ፣ ክፈትሓኪ እየ፣ ክመልሰኪ እየ፣ ክፈትሓኪ እየ፣ ክመልሰኪ እየ። ስለዚ ኣይ ፍትሕቲ ኣይ በዓልቲ ሓዳር ኮንኪ መዋእልኪ ክትነብሪ እኺ ኢልዋ ይበሃል። ስለዚ ከም ደላይም ሎሚ መጺኡ ፈቲሐኪ ይብላ፣ ጽንሕ ኢሉ ንምሸታ መሊሰኪ ይብላ፣ ንጽባሕ ሒዛ መጺኡ ፈቲሐኪ ይብላ፣ ዳሕራይ ምሸት፣ ስለዚ እንታይ ማለት እዩ ነታ ጓል ኣንስተይቲ? ስለዚ እንታይ እዚ ነታ ጓል ኣንስተይቲ ሓለዋን ነታ ጓል ኣንስተይቲ ክብሪ እዩ። ስለዚ እስልምና ቀይዲ ገይሩሉ ማለት እዩ። እዘን ሰለስተ ኸዓ ዕድል ንኽወሃቦም ማለት እዩ። ምኽንያቱ ሓደ ሓደ ግዜ ጌጋ ይርከብ ማለት እዩ። ምሳሌ ይፋትሑ፣ ሽዑ ይምክን ኣብ ልቦም ይምለሱ፣ ይምክን ሓሳቦም ይቕይሩ፣ ዕድል ይወሃቦም። እዘን ሰለስተ ዕድል ተዋሃቦም ምእንቲ ይምክን እቲ ሓሳብ ተቐይሩ፣ ናብ ነንሕድሕዶም ክመላለሱ ክእለት ንኽህልዎም ማለት እዩ። እሱ ጥራሕ ዘይኮነ ኸዓ እታ ጓል ኣንስተይቲ ብደቂ ተባዕትዮ ወይ ብቲ ሰብኣይ ንኸይትብዝበዝ ንዓ ሓለዋ ምእንቲ ክኾና እዩ። እዚ እምበኣርከስ እቲ ሓፈሻዊ ብዛዕባ ፍቕህ ዝምልከት ዝርዝራት፣ ከም ዝጠቐስኩዎ ይምክን ኣብዚ ሓቢለ እዚ ክዘራረበሉ ግዜ ይምክን ኣየፍቅድን እዩ። እሱ ጥራሕ ዘይኮነ ኸዓ ገሊኡ ብዛዕባ ፍትሕ ዝምልከት ዝተፈላለየ ርእይቶታት ናይ ዑለማ ስለ ዘሎ፣ እቲ ግዜ ይምክን ይሓጽረና ይኸውን። ግን ኣብዛ ሓንቲ ክጠቕሳ ዝደሊ ነጥቢ፣ ኣብዚ ኸዓ ይምክን እዚ ነገር እዚ ገሊኡ ሰብ ብጌጋ ዝርድኦ፣ ጓል ኣንስተይቲ እሳ ኣብ ዘይትደልዮ፣ እሳ ኣብ ትዕመጸሉ፣ እሳ ኣብ ትብደለሉ፣ እሳ መሰላ ዘይትረኽበሉ ሓዳር እስልምና ተገዲድኪ ንበራ ኣይብላን እዩ። እስልምና ነቲ ሰብኣይ ተዓገስ ይብሎ፣ ነታ ጓል ኣንስተይቲ ተዓገሲ ይብላ፣ ናብ ፍታሕ ኣይትቀዳደሙ፣ ንኽልቲኦም ከምኡ ይሕብሮም። ግን ኣሎ ኩነታት እታ ጓል ኣንስተይቲ ብዙሕ ጸቕጢ ዘጋጠማ፣ እሞ ኸዓ እቲ ሓዳር እቲ ክትነብሮ ዘይትደልዮ እንተኾይኑ፣ መሰል ኣለዋ። እቲ ሓዳር እቲ ኣብ መጨረሽኡ ካብኡ ንኽትወጽእ፣ ንኽትለቅቕ። እቲ ናይዚ ኣገባብ እዚ ዝርዝራቱ ኣብ ፍቕህ ነዊሕ እዩ። ኹልዕ ዝበሃል ኣሎ፣ ተጥሊቕ ኣልቃዲ ሊደረር ዝበሃል ኣሎ። እንታይ ማለት እዩ? ብሓፈሽኡ ኣነ ክብሎ ዝደሊ፣ ያዕኒ እስልምና ንጓል ኣንስተይቲ ኣይወጽዕን እዩ። ብልዓክስ እስልምና ክብረታን መሰላን እዩ ዝሕልወላ ንጓል ኣንስተይቲ። ብዙሕ እቲ ዓረብ ዝገብርዎ ነበሩ በደል ንጓል ኣንስተይቲ ንዑ ዝስርዝ፣ ንጓል ኣንስተይቲ ዝሕሉ ብዙሕ መምርሕታት ኣብ እስልምና ንረክብ። ስለዚ ጓል ኣንስተይቲ ሰብኣይ ዝብዝብዛን ዝብድላን ዝዕምጻን፣ እቲ ኣላህ ስብሓነሁ ወተዓላ ንዓ ዝወሰነላ ግቡእ ነገራት ዝኽልክላን ዝሕርማን እንተኾይኑ፣ ኣብቲ ሓዳር እቲ ተጓዕጺጻን ተበዲላን ንበር እስልምና ኣይብላን እዩ። ካብቲ ሓዳር እቲ ክትወጽእ ትኽእል እያ። ኣገባቡን ዝርዝራቱን ከኣ ኣብ ናይ ፍቕህ ከምኡ እውን ዝተፈላለየ መሓክም ኣብኡታት ክረአ ይከኣል። እንሻላ ቅድሚ ምድምዳምና ሓደ ሓደ ነጥብታት ኣብዚ ክጠቕሶ ዝደሊ፣ ልክዕ እዩ። ስንኪ ስደት ኣብ ኩሉ ቦታ ፋሕፋሕ ኢልና፣ ገሊኡ ኣውሮፓ ከይዱ፣ ገሊኡ ኖርት ኣሜሪካ ከይዱ፣ ገሊኡ ኣውስትራልያ ከይዱ፣ ገሊኡ ኣብ ዝተፈላለዩ ሃገራት። ምስዚ ኸዓ ገሊኡ ሕብረተሰብኣዊ ጸገማት ኣብ ሕብረተሰብና ይረአ ኣሎ። ልክዕ እዩ፣ ይምክን ስታቲስቲክስ ኣይህልውን ይኸውን፣ ግን ካብ ዝሰምዖ ካብ ገሊኦም ኣሕዋት ኣብ ኤውሮጳ ይኹን ኣብ ገሊኡ ሕብረተሰባት ኣብ ኖርት ኣሜሪካ፣ ፍትሕ ኣብ መንጎ ስድራታት እስላም ኤርትራውያን ይበዝሕ ኣሎ ዝብል ሓበሬታታት ካብ ብዙሕ ኣሕዋት ሰምዕ። እዚ ኸዓ ደስ ዝብል ነገር ኣይኮነን። ነዚ ነገር እዚ ኸዓ ብብዝሒ ዝረአ እንተኾይኑ፣ ብሓባር ክንዘራረበሉን መፍትሒ ክንሪኦሉ ዝግባእ ጉዳይ እዩ። ጠብዓን እዚ ነገራት ክርከብ ዝኸኣለ ኸዓ ምስ ስደት ዝመጸ ኩነታት ኣሎ። ቀደም ፋሚሊ ሰፖርት ነይሩ። እንታይ ማለት እዩ? ናይቲ ሕብረተሰብ ናይ ኣዝማድ ደገፍ ነይሩ። ጸገም ክርከብ እንከሎ ኣባ ሓጎሎ፣ ሓወቦሎ፣ ኣኮሎ፣ ሓትነላ፣ ኩሎም እንታይ እሞ ነቲ ነገር ክጽግኑ ይፍትኑ። ነቲ ሰብኣይ ነውሪዩ እንታይ ኣይትበድል ኣይብልዎ፣ ንዓኻ ሰብኣይኪ እዩ ስምዕዮ፣ ከምኡ እናበሉ ነቲ ነገር እቲ ይጽግንዎ ነይሮም። ሎሚ ግን እዚ ነገር እዚ የለን። ያኒ ሰብ ፋሕፋሕ ኢሉ ኣዝማድ ኣብ ኩሉ ተበታቲኖም፣ እቲ ናይ ኤክስተንድድ ፋሚሊ ሓገዝ ወይ ደገፍ የለን። እሱ ስለ ዘይሃለዉ ኸዓ ብዙሕ ጸገማት ይርከብን ይረአ ኣሎ። ተወሳኺ ነዚ ኸዓ ሓድሽ ዝኾነ ሕብረተሰብኣዊ ለውጥታት ይረአ ኣሎ። ሰብኣይን ሰበይትን ክልቲኦም ዝሰርሑ፣ ምኽንያቱ ብፍላይ ኣብ ዓበይቲ ከተማታት ትነብር እንተኾንካ፣ ዋሽንግተን ይኹን ዶ ቶሮንቶ ይኹን ዶ፣ ናብራ ክቡር እዩ። ናብራ ክቡር ስለ ዝኾነ ኸዓ እቲ ናይ ሰብኣይ ማህያ ጥራሕ እኹል ኣይኮነን። ንሱ ስለ ዝኾነ ኸዓ ክልቲኦም ክሰርሑ ይግደዱ። እሱ በዚ ይወፍር፣ እሳ በዚ ትወፍር። ስለዚ እዚ ሓድሽ ኩነታት ተረኺቡ ማለት እዩ። እታ ሰበይቲ ደኺማ ትመጽእ፣ እሞ ኸዓ ሰብኣይ በርዱ ደኺሙ ካብ ስራሕ መጽእ፣ ከምቲ ኣብ ዓድና ዝለመዶ፣ ያኒ እሳ ጥራሕ ክትሰርሕ ይጽበ ማለት እዩ። እዚ ኸዓ ጠብዓን ጸገማት ይፈጥር፣ ምኽንያቱ እሳ ኸዓ ትደክም እያ። ኣብ ዓድና ይምክን እሳ ኣብ ገዛ ኩሉ ግዜ እሱ ደገ እዩ። ይምክን እሳ እቲ ናይ ገዛ ስራሕ በይና እንተገበረቶ መልክዕ ይህልዎ ይኸውን። ሕጂ ግን ኣብዚ እቲ ሓቂ ተቐይሩ እዩ። ስለዚ ክልቲኦም ክተሓባበሩ ኣለዎም። እዚ ኸዓ ብዝያዳ ንመን ጸገም ይኸውን? ከም ብሓድሽ ናብዚ ዓዲ ዝመጹ፣ እታ ሰበይቲ ዓዲ ማዕርነት እንድዩ፣ ንዓዳ ስራሕ፣ ንዓዳ ሻሂ ግበር ወይ ንዓ ሓግዘኒ እዚ ከምዚ ክትብሎ እንከላ፣ ጠብዓን ሰብኣይ እዚ ኣይለመዶን። ሓድሽ ነገር ይኾኖ። እታ ሰበይቲ ኸዓ በርዱ ሽወያ እዚ ለባም ኮይና ነቲ ሰብኣይ ክትቕይሮ እንከላ፣ ብምትህልላኽ ኣይከውንን እዩ። ንዓዶ ዓዲ ማዕርነት ዶ እዚ ግበር ዶ እቲ ግበር ክትብሎ፣ በርዱ ማህማ ካን ሰብኣይኪ እዩ። ነቲ ሰብኣይኪ ኸዓ ብግቡእ ኣገባብ ቀስ ብቐስ እቲ ዘሎ ምቕያር ከም ዝርድኦን ከም ዝተሓባበረኪ ምግባር። ሰብኣይ ከኣ በርዱ ያኒ ረቢ ምፍራሕ፣ ያኒ እታ መስኪነይቲ ጓል ኣንስተይቲ ሙሉእ መዓልቲ ለፋዕ ኢላ ውዒላ ከም ብሓድሽ እውን እንታይ ሽሙ ክተብል በርዱ ጽቡቕ ኣይኮነን። ያኒ الأقربون أولى بالمعروف፣ ሰናይካ ነቶም ናባኻ ዝቐረቡ ብኦም እዩ ክጅምር ዝግባእ። ተወሳኺ ነዚ ኸዓ ሕግታት ይኹን ናይዚ ዓዲ ዝተፈላለየ ሕግታት ኣሎ። እሱ ጥራሕ ዘይኮነ Child and Family Services ዝበሃል ኣሎ፣ ናይ ኣቑልዑትን ናይ ስድራታትን ዝምልከታ ናይ መንግስቲ ድርጅታታት ኣለዋ። ኣብዚ ኸዓ ብዛዕባ ኣቑልዑት ዝምልከት ብጣዕሚ እዮም ዝግደሱ። ምኽንያቱ ይረአ ኣሎ፣ ቻይልድ ኣቢዩዝ ዝበሃል ኣሎ፣ ንቆልዑት ምብዳል ዝበሃል ነገር ኣሎ። ስለዚ ሓደ ሓደ ግዜ ኣብ ዘየድልየካ ምትሕልላኽ እዚ ነገር ኣብዚ ክበጽሕ ስለ ዝኽእል፣ ንኣብነት ገሊኦም ሕጂ ንደቆም ይሃርሙ። ዓድና ጠብዓን ደቅና፣ ደቅኻ ሃሪምካ ይኾነ ዋላ ብኩርማጅ ከማን እንተበልካ ዝዛረብ የለን። ኣብዚ ግን ቀሊል ነገር ኣይኮነን። ኣቑዑት ተሃረምካ እዚ Child and Family Services ክሳብ ደቅኻ ዝወስድሉ ደረጃ ክበጽሕ ይኽእል ማለት እዩ። ስለዚ እቲ ዘሎ ሕብረተሰብኣዊ ለውጢ ኣብ ግምት ክነእትዎ ኣለና። ሕግታት ናይዚ ዓዲ ይኹን ከምኡውን ጠበቓታት ናይዚ ዓዲ እቲ ነገር እቲ ከናውሕዎን ጸገማት ክፈጥሩሉ ይኽእሉ። ስለዚ ፍትሕ ክርከብ ተኾይኑ፣ ብሰላም ምፍታሕ እንተተኻኢሉ፣ ሓደ ሓደ ግዜ ይምክን ኣይከኣልን ይኸውን፣ እንተተኻኢሉ፣ ብሽማግለ ምፍትታሕ። እንታይ ማለት እዩ? ሽማግለ መንጎኻ ኮፍ ኢሎም፣ ኸላስ እሞ ኣይንገድፍና ክንፋታሕ ካብ በልኩም፣ ኸላስ እዚ፣ ንቆልዑት ብኸምዚ መልክዕ እዚ ትናብይዎም፣ እቲ መንጎኹም ዘሎ፣ እዚ ብኸምዝን ብኸምዝን እንታይ ማለት እዩ? ብምርድዳእ ተረዳዲኦም ከኣ እቲ ነገር እቲ ይጸሓፍ፣ መሰኻኽር፣ ቅድሚ ቤት ፍርዲ ምኻድ፣ ቅድሚ ሎየርስ ወይ ጠበቓታት ምኻድ፣ ምኽንያቱ እዚ ብዙሕ ገንዘብ እዩ ዘጥፍእ። ገንዘብ ዘጥፍእ ጥራሕ ዘይኮነ፣ ጠበቓታት ነቲ ዘረባ ከናውሕዎ ይኽእሉ። ሽማግለታት ዘየለዉ ተኾይኖም ከኣ ኢማም ኣለዉ፣ ኣብ ዝተፈላለየ መሳጅድ ኢማም ኣለዉ። ዝተፈላለየ መሳጅዳት ከኣ፣ እዚ ጸገም እዚ ብዙሕ እዩ ዝረአ ዘሎ። ኣባና ጥራይ ኣይኮነን፣ ኣብ ኩሉ ሕብረተሰብ፣ ኣብ ፓኪስታን ይኹን ፈለስጢን ይኹን፣ ምስርይን ይኹን ኣብ ኩሉ ይረአ ስለ ዘሎ፣ መብዛሕትኦም ኢማማት መብዛሕትኡ እዋኖም ኣብ ናይ ስድራ ጸገማት ምፍታሕ እዮም ዘሕልፍዎ። ስለዚ እቲ ኢማም እቲ ብቑዕ ተኾይኑ፣ ተመክሮ ዘለዎ ክእለት ተኾይኑ፣ እሱ እውን ያዕኒ ሸምጊሉ ኣብ መንጎ እቲ ፍትሕ ናቶም፣ ብሰላም ከም ዝፍጸም ክገብር ይኽእል ማለት እዩ። ስለዚ እንተተኻኢሉ ሓደ ሓደ ግዜ፣ እዚ ኣይከኣልን ይኸውን፣ ይምክን ሰብኣይ ዓማጺ ክኸውን ይኽእል፣ ወይ እታ ጓል ኣንስተይቲ ዓማጺት ክትኸውን ትኽእል፣ ወይ እቲ ሓደ ሸነኽ ኣይተሓባበሮን ይኸውን። ኣብዚ እዋን እዚ ይምክን ሰብ ካልእ ኣማራጭ ኣይህልዎን ይኸውን፣ ግን እንተተኻኢሉ ገንዘብካ ካብ ምጥፋእ፣ ኣብ ዘይትፈልጦ ሃዋሁ ቅድሚ ምእታው፣ ክትፋታሕ ተኾይንካ፣ እቲ ባህልኻን ልምድኻን እስልምና ዝፈልጡ ኣካላት፣ ዘይዕምጹኻ ኣካላት፣ እቲ ነገር እቲ ክፍታሕ ተተኻኢሉ ጽቡቕ እዩ። ኣቆልዑት ተሎ ኸኣ እቲ ጸገም ዝዓበየ ይኸውን። ሓደ ካብቲ ክንርድኦ ዝግባእ ነገራት እንታይ ኣሎ? መብዛሕትኡ ግዜ ኣብ ጸገም ዝኣትዉ ቆልዑት እንታዎት እዮም እንተበልና፣ ካብ ሲንግል ፋሚሊ ዝመጹ ኣቆልዑት እዮም። እንታይ ማለት እዩ? ኣቦ ዘይብሉ ገዛ ወይ ኣደ ዘይብሉ ገዛ። እዞም ኣቆልዑት እዚኣቶም እዮም መብዛሕትኡ ግዜ ኣብ ትምህርቶም ዝፈሽሉ፣ ኣብ ድራግ ዝኣትዉ፣ ኣብ ጋንግ ዝኣትዉ። ሓደ ሓደ ግዜ እንታይ ጸገማት ይረአ? እታ ጓል ኣንስተይቲ ምእንቲ ካብ ኣቦኦም ክተርሕቆም፣ ነቦኦም ተካፍኦ ማለት እዩ። ዝገበሮን ዘይገበሮን ተጥብቐሉ፣ ከም ተርሕቆ፣ ካብኦም ከም ተርሕቆ ትፍትን፣ ሓደ ሓደ ግዜ ትዕወት ማለት እዩ። ግን እቲ ዓወት እቲ ጽባሕ ንግሆ ተመሊሱ እዩ ንዓ ዝሃስያ። ምኽንያቱ ቲንኤጀርስ ክኾኑ እዮም። ቲንኤጀርስ ምስ ኮኑ ይትረፍ ዶ ክልተ ወለዲ፣ ያኒ ይትረፍ ዶ ሓደ ወለዲ፣ ሓፈቶም ክልተ ወለዲ ተሓባቢሮም ከዕብይዎም ብዙሕ ጸገም እዩ ዘጋጥሞም። ስለዚ እታ ጓል ኣንስተይቲ ኣብቲ እዋን እቲ ናይ ኣቦኦም ምትሕብባር የድሊ እዩ። ስለዚ ክትፋታሕ ተኾይንካ ተሰማማዕ። እቲ ሰብኣይ፣ ኣብ መንጎኹም ዘሎ ኣብ መንጎኹም ግደፍዎ። ሰብኣይ ኸይድካ ነቶም ኣቆልዑት ነዲኦም ከም ዝጸልኡ ወይ እታ ጓል ኣንስተይቲ ነቶም ኣቆልዑት ኣቦኦም ከም ዝጸልኡ ምግባር፣ ጽቡቕ ኣይኮነን። መሰል ኣለዎ ክሪኦም፣ ደቁ እዮም። ንሳ ኸኣ መሰል ኣለዋ ክትሪኦም፣ ደቃ እዮም። ምስ መን ይቕመጡ፣ እዚ ዝሓሸ ክረአ ኣለዎ። ሓደ ሓደ ግዜ ኣደ ዝበለጸትሉ ኩነታት ኣሎ። ዝሓሸ ኩነት፣ ብፍላይ ንኣሽቱ ተኾይኖም፣ ይምክን ኣቦ ዝሓሸ ኩነታት ክህልዎ ይኽእል። እዚታት ብሽማግለን ብኢማምን ጌርካ፣ ክፍታሕ ይከኣል። ሓደ ካብቲ ክንጥንቀቐሉ ዝግባእ ሓቅታት እንታይ ኣሎ? ሓደ ሓደ ግዜ ኣብ ፍትሕ፣ ብፍላይ ምንህሃር፣ ምጽልላእን ክህሉ እንከሎ፣ ንኣብነት እታ ጓል ኣንስተይቲ ከይዳ ኣጸልም ተብሎ ነቲ ሰብኣይ፣ ወይ እሱ ከይዱ ኣጸልም የብላ ማለት እዩ ኣብቲ ቤት ፍርዲ። ሽዑ ኣጋጣሚ ኮይኑ እታ ሰበይቲ ትመውት። ኣቦ መጺኡ ደቀይና፣ ብፍላይ ነቶም ኣቆልዑት ክሪኦም ተኸልኪሉ ነይሩ ተኾይኑ፣ ደቀይ ክኣልዮም ደሊ ኣለኹ ይብል። እቲ ኮርት እንታይ ክብሎ? ላ፣ እስኻ ደኣ ከምዚ እንተኻ፣ ከምዝን ከምዝን ትገብር ነይርካ፣ እዞም ኣቆልዑት ክትኣልዮም ኣይትኽእልን ኢኻ። መን ይወስዶ ማለት እዩ? ቻይልድ ፋሚሊ ሰርቪስስ። ቻይልድ ፋሚሊ ሰርቪስስ ወሲዶም ንፎስተር ሆምስ፣ መብዛሕትኡ ግዜ እስላም ዘይኮኑ ስድራ፣ ንዖም ይህብዎም። እዞም ሰባት እዚኦም ከም ናይ ቆልዑት ብዙሕ ሓልዮት የብሎምን፣ ገንዘብ ደለይቲ እዮም፣ ገንዘብ ይኽፈሎም ማለት እዩ። እዚ ኩነታት ኸኣ ተረኺቡ እዩ። ያኒ ኣነ፣ ያኒ ዝመሓዝክዎ ኣይኮነን፣ ተረኸበ ኩነታት እዩ። ስለዚ እቲ ዘሎ ሃዋሁ፣ ዝተፈላለየ ሃዋሁ እዩ። ንጠንቀቐሉ። ሓደ ሓደ ግዜ ዘይፍታሕ ነገር የለን፣ ዝፍታሕ ኩሉ ነገር ይፍታሕ እዩ። ግን ምርድዳእ የድሊ። ናይ ገንዘብ ሽግራት ኣሎ። ብፍላይ እንድዕኩም ኣሜሪካ እዚ ቻይልድ ቤነፊት ዝበሃል ኣለኩም ወላ ይብልኩምን። ኣብ ሃገር ካናዳ ግን ቻይልድ ቤነፊት ዝበሃል ኣሎ። ኣብ ዓዲ እንግሊዝ ቻይልድ ቤነፊት ኣሎ፣ ከምኡውን ኣብ ናይ ኣውሮጳ ሃገራት። ዘሕዝን እዩ እዚ ናይ ቻይልድ ቤነፊት። ኣነ ከም ዝረኣኽዎ ብዙሕ ጸገማት ኣብ ስድራታት የምጽእ ኣሎ። እታ ሰበይቲ ላ ኣነ ደኣ ኣነ እየ ዝሕዞ፣ ሰብኣይ ላ ኣነ እየ ዝሕዞ እናበሉ ኣብ ጸገማት ዝኣትዉ ስድራታት ኣሎ። እዚ ኸ ክፍታሕ ይከኣል እዩ። እቲ ገንዘብ እቲ ንቆልዑት ይኹን ንቆልዑት ኢንቨስት ግበርዎ። ኣብ ካናዳ ንኣብነት RESP ዝበሃል ኣሎ፣ ሬጅስተርድ ኤዱኬሽን ሴቪንግ ፕላን። ንደቅኻ ተጠራቕመሎም፣ ምስ ዓበዩ መምሃሪ ናቶም ንዩኒቨርሲቲ ዝኾኖም። ስለዚ እንታይ ክብል ዝደሊ፣ እዚ ንኣሽቱ ነገራት ንስድራ ኣብ ምፍራስ፣ ኣብ ምብታኽ፣ ኣብ ምብታን ክበጽሕ የብሉን። ቆልዑትና ደቅና ያኒ ብዙሕ እዮም ዝሳቐዩ። ያኒ እዚ ክንክሕዶ ዘይግባእ ሓቂ፣ ኣብ ድራግ ዝኣትዉ መንእሰያት ውሑዳት ኣይኮኑን። ጋንግስ ዝኣትዉ ኤርትራውያን መንእሰያት እስላም ውሑዳት ኣይኮኑን። እዚታት ከኣ ናይ ስድራ ቅልውላው ክርከብ እንከሎ እዩ። ስለዚ እንሻላህ ሰብኣይን ሰበይትን ምትሕብባር ኣድላይ እዩ፣ ምቅድዳው ኣድላይ እዩ፣ ረብል ዓለሚን ምፍራሕ ኣድላይ እዩ። ሓዳር ዓቢ ሓላፍነት እዩ። እንሻላህ ረቢ ኣብ ሓዳርናን ኣብ ሕብረተሰብናን ፍቕርን ሰላምን የስፍረልና። ወጀዛኩም ላሁ ኸይራን። ኦኬ፣ ወኢያክ እንሻኣላህ። እምበኣርከስ ክቡራት ኣሕዋትን ኣሓትን፣ ሎም መዓልቲ እታ ኣርእስቲ ንዛረበላ ዘለና ከም መዘኻኸሪ ብዛዕባ ፍትሕ ኣብዚ ናትና ሕብረተሰብ ናይ ኤርትራውያን ኣስላም ማለት እዩ ስለ ዝበዝሐ፣ ኣገዳሲ ኮይኑ ተገዲድና ብዛዕባኡ ክንዛረብ። ብዙሕ ነጥብታት ብዛዕባ ናይ ፍትሕ ኣብ እስልምና ኣገባብ ከመይ እዩ ወእቲ ናቱ፣ እቲ ብዛዕባ ናይ ሚሳቅን ገሊዛ ዝብል ብኡ ጀሚርና ማለት እዩ። ሕቶ እንተ ደኣ ኣለኩም ኣነ መስመር ክኸፍተልኩም ይኽእል እየ። ስታር 5 ጠውቑለይ፣ ስታር 5፣ ስታር 5 ኢድኩም ሓፍ ከም ዘበልኩም ምእንቲ ክንርኢ። ባረከላሁ ፊክ ሸኽ እስማዒል ሙኽታር፣ ብጣዕሚ ኢንተረስቲንግ ዝኾነ፣ ሓፈሻዊ ዝኾነ ናይ እስልምና ከመይ ገይሩ ንፍትሕ ወከመይ ጌርካ ፍትሕ ክትውግዶ ትኽእል ገሊጽካልና ማለት እዩ። ስታር 5 ጠውቑለይ ሕቶ ተለኩም ወይ ድማ ርእይቶ ተለኩም ወይ ድማ ዝኾነ ሓበሬታ ክትህቡና ትኽእሉ ኢኹም። ስታር 5። ኦኬ፣ ሓደ ማሻኣላ ሓደ ኣርባዕተ ዝኾኑ ሰባት ኢዶም ሓፍ ኣቢሎም ኣለዉ። እንተ ደኣኒ እታ ሕቶኹም ኣሕፅር ተቢልኩምልና፣ እንሻኣላህ ኣብኡ ንኩልኻትኩም ክንበፅሓኩም ኢና። ብቁፅሪ 1 ክኸፍተልኪ ኣሚራ ካብ ዋሽንግተን DC፣ ተፈደሊ፣ መስመር ከፊተልኪ ኣለኹ። ኣሰላሙ ዓለይኩም። እንድሕሪ ተጋግኹ ንዓይ ይመስለኒ ናይ 61 ድያ ትውድእ ከውተር ኣሚራ እየ። ንዓይ ኦኬ። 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 ሰላም ዓለይኩም ሸኽ። ሰላም ዓለይኩም ኩልኩም ኣሕዋት። ወዓለይኩም ሰላም ወረሕመቱላህ። እቲ ዝበሃል እኳ ሸኽ ኩሉ ኢልዎ እዩ። ብጣዕሚ ጽቡቕ። ኣብ ኩሉ ሕብረተሰብ ኣብ ርእሱ ዘሎ፣ ኣብ ሓዳር ዘለዎ ይኹን ኣብ ዝተፈላለዩ ኩላሕና እዚታት እንጭነቐሉ ንሓስበሉ እዚ ሕብረተሰብና ዘሎ ቨሪ ኢምፖርታንት ዝኾነ ኣርእስቲ እዩ ናይ ሎም መዓልቲ። ኩሉ ግዜ ወይ ኢምፖርታንት ዝኾነ ኢና ንዘራረበሉ። ብጣዕሚ ጽቡቕ እዩ። እንታይ እየ ክብል ደልየ፣ ኣነ እኳ ከም ርእይቶ እያ፣ ኩሉ ነገር ስለ ዝበሎ ሲ ዝውስኸሉ ነገር ዋላ ሕቶ እውን የብለይን። ግን ኣብቲ ከምዚ ዝበሎ ሸኽ ስኒ እንድሕር ዘይተርፍ ፍትሕ፣ ንምሳሌ ኣብ ሓደ ሓደ ሓዳር ስኒ ክንደይ ዓመት ስቕ ኢሎም ብጭቕጭቕ ብሁከት ብጭቕጭቕ ዓመታት ላ ከምቶም ቆልዑት ይዓብዩ ብኸምኡ ብጭቕጭቕ። ሕጂ እንታይ ይብሉኺ? እንታይ ይብሉኻ? እንታይ ኣነ እኮ እንታይ ኢለ ንዓ ነቶም ቆልዑት ክብል እኳ እየ፣ ነቶም ቆልዑት ክብል እኳ እየ። ግን እቲ ቆልዓ እንድሕር ጽቡቕ ኣብቲ ሓዳር ዘይረኣየ፣ እታ ሰብኣይ ነታ ሰበይቲ ጽቡቕ ተኽብሮ፣ ጽቡቕ ክተብሎ እንድሕር ዘይረኣየ፣ እታ ሰበይቲ እውን ከምኡ እውን ነቲ ሰብኣያ ክተኽብሮ፣ ብሕልፊ ብሕልፊ ደቂ ኣንስትዮና እንታይ ይመሃራ ካብኡ? እቲ ሓዳር ንሱ መስለን። ሕጂ መብዛሕተን ደቅና ኤርትራዊ ገለ ተሓትየን ኣብዚ ንሕና ናህና ዩዝ ኣለዋና ንእክበን። ኣነ ሕጂ ኢንፐርሰን የዛርበን እየ ገለ መብዛሕትአን ካብ ኤርትራዊ ክሃድማ ደልያ። ሕጂ ሓደ ሓደ ምስ ተዛረብኩን ጥብቕ ኢለ ድማ እንታይ ይብላ፣ ኤርትራውያን ሲ ሪስፔክት የብሎምን፣ ኤርትራውያን ሲ ከምዚኦም ካብቲ ገዝአን ካብ ዝሪኦ ከም ዝረኣኽዎ ዝሰማዕክዎ ኣቦይ ንዴት ከምዚ ኣይ ላቭ ዩ ኢልዋ ከመን ኣይፈልጥን ኣይኽብራን እዩ። ስለዚ ከምኡ ይመስለን እቲ ሓዳር። ሕጂ እቲ ክብሎ ዝደለኹስ ከምዚ ዝበሎ ሸኸ እንድሕር ደይከውን ኮይኑስ ነቶም ቆልዑት እንዳበልና ንነብሮ ሲ ልክዕ ኮይኑ ኣይተረኣየንን። እቲ ቆልዓስ መሊሱ ዝገደደ ሕማቕ ነገር እዩ ካብቲ ሓዳር ዝምሃር ዘሎ። ሓዳር ከምኡ እዩ ዝመስሎ፣ ወዲ ይኹን ጓል ይኹን። ኣወዳት እውን ኣለዉ ንመርዓ ይፈርሕዎ። ንምንታይ ትፈርሑ ተልካዮም እቲ ሓዳር ከምኡ መስሎም፣ ከም ዝጨጭቕ መስሎም ኩሉ ግዜ። ስለዚ፣ ያ፣ ዝበለፀ እታ ፍትሕሲ፣ ከም ዘርበላ ረቢ ሓለላ እንድሕር ኮይና እንድሕር ክኸውን ኮይኑስ ብሰላም እሞኒ ንደቅና ድማ ፅቡቅ ፍቅርን ሰላምን ዘለዎ ካብ ኩሉ ቆልዓ ፅልኢ ሒዙ ከም ዘይዓቢ ፅልኢ ጥራይ ዝመስሎ ኩሉ ግዜ ትናብራ። ክንዲ ፅልኢ ንኸይምሃር ምግባር ዝበለፀ እዩ። እዚኣ እያ ርእይቶ ክህብ ደልየ። السلام عليكم. Thank you. وعليكم السلام ورحمة الله. شكرا، بارك الله فيك يا أخت أميرة. ገለ ሓሳብ ዘለካ፣ go ahead፣ ሸኽ እስማዒል ሙኽታር። ያ፣ I think ኣድላይት ነጥቢ እያ። وجزاك الله خيرا ሓፍትና ኣሚራ። بارك الله فيك. ኦኬ፣ بارك الله فيك. እምበኣርከስ ካልኣይ ኣብዚ ቁፅርኻ 8729 ትውድእ በርዱ ካብ ዋሽንግተን ዲሲ ወላ ቨርጂንያ። تفضل أخ عبد الصمد، تفضل. السلام عليكم. وعليكم السلام ورحمة الله وبركاته. شكرا. جزاك الله خير أستاذ إسماعيل، شكرا. ኩሉ ግዜ ንስኻ ኢኻ ጠቓሚ ኣስተምህሮ። እተይ ሕድር ኣቢለ፣ እንታይ ትኸውን? ዝበልካያ ዓንተ ወይ ጠቐስካያ እዚኣ፣ ናሽዳ ምባል፣ ናሽዳ ገለ ስኒ ገሊኣቶም ጌጋ ጥቀሙላ ኣለዉ ኢለ ስለ ዝኣመንኩ ካብ ተመኩሮይ ዝፈልጦ ተበጊሰ ሲ ክሓትት፣ ንምሳሌ ሲ፣ ክልተ ሰብኣይ ሰበይትን ተባኢሶም፣ ብሓቂ ተኾራርዮም እንከለዉ ወቕቲ፣ ንሳ ምሳሌ ሓደ ቁርፋት ድቅስ እሞ፣ ሕጂ ንሱ ወላሂ ምስኡ ስለ ዝደቀሰ እዚኣ ናሽዳ እያ ገለ ክበሃል ንሰምዕ እሞ፣ ሕጅስ፣ ንሳ ትኾኑ መበሊ፣ ንእሽቶ ሓንቲ ቆርታ ምስ ክትድቅስ ክትሪኦ ፀሊኣቶ ስለ ዘላ ተባኢሶም ስለ ዘለዉ፣ ካብኡ ምኽንያት፣ ከምኡ ክትገብር ስለ ተገደደት፣ ንሱ ግን ከምኡ ክብል ሓደ ከመይ ቫሊዲቲ ኣለዎ? እዚኣ ናሽዳ ክትበሃል ከላሲ መዓስ እያ ቫሊድ ትኸውን? መዓስ እያ ቫሊድ ኦኬ፣ ትኸውን? بارك الله فيك. بارك الله فيك، أخ عبد الصمد. تفضل شيخ معلم. طيب፣ እዚ يمكن ዓድና ናሽዳ ዝብልዎ፣ ብዓረብኛ ናሺዛ ማለት እዩ። ያኒ ዳል ከይኮነስ ዛ፣ ኣብ ዓድና طبعا ናሽዳ ይብልዎ፣ ግን እቲ ልክዑ ናሺዛ እዩ። ናሺዛ ኸ ንኣብነት ብእንግሊዝ ክነስተርጉሞ እንተኾይንና ብሓፈሽኡ ያኒ ሓንቲ ሪበልዮስ ማለት እዩ። ያኒ፣ ካብ መስመሩ ዝሓዘ፣ ካብ መልክዑ ዝሓዘ፣ እዚ ናይ ሓዳር ድልየት ዘይብላ ወይ እቲ ናይ ሓዳር ክማላእ ዝግባእ ነገራት ዘይተማልእ ጓል ኣንስተይቲ ማለት እዩ። እንታይ ማለት እዩ? ሰብኣይ፣ ሙሉእ ብሙሉኡ ግቡኡ የማልኣላ፣ ቀለብ ዶ ይኹን ምንባይ ይኹን ኩሉ የማልኣላ። ግን፣ ገሊአን ደቂ ኣንስትዮ ልክዕ ከምኡውን ሓደ ሓደ ግዜ እውን ኣብ ደቂ ተባዕትዮ ይረአ። እታ ጓል ኣንስተይቲ፣ ሕሉፍ ዝኾነ፣ እዚ ግጉይ ዝኾነ ባህርያት ትርኢ ማለት እዩ። እቲ ሰብኣይ ሓዳር ዝገበሩ ብሓንሳብ ንኽነብሩ፣ እሱ፣ ናቱ ድሌት ኣለዎ፣ እሳ ኸ ናታ ድሌት ኣለዎ፣ እሱ ከማልኣላ፣ እሳ እውን ክተማልኣሉ፣ ክልቲኦም ሓላፍነት ኣለዎ ማለት እዩ። ሓደ ሓደ ግዜ እታ ጓል ኣንስተይቲ ካብ መስመሩ ትወፅእ ማለት እዩ። ምስ ሰብኣይ እቲ ኣላህ ስብሓነ ወተዓላ ዝሃቦ ሓቅታት ክትሕርሞ ትፍትን ማለት እዩ። ጌጋ ኩሉ ግዜ ኣብ ሰብኣይ ኣይኮነን፣ ኣብ ሰብኣይ ክርከብ ይከኣል፣ ኣብ ጎኒ ጓል ኣንስተይቲ ክርከብ ይከኣል። ስለዚ ናሽዛ ዝኾነት ጓል ኣንስተይቲ እዚ ካብ መስመሩን ካብ ግቡኡን ዝወፀት፣ ዓመፀኛ ዝኾነት ሰበይቲ ማለት እዩ። እንታይ ማለት እዩ እዚ? እዚ ምስ ሰብኣያ ናይ ሓሳብ ፍልልይ ዘለዋ፣ ወይ ሓደ ሓደ መንጎ ሰብኣይን ሰበይትን ዝርከብ ዘይምርድዳእ ኣብኡ ዘላ ኩነታት ጓል ኣንስተይቲ ኣይኮነትን። እዚኣ يعني an extremely rebellious woman, a woman who fails to fulfill her duty as a wife. እቲ ግቡኣን ሓላፍነታ ከም በዓልቲ ሓዳር ግቡኣ ዘይተማልእ እዚኣ ናሽዛ ትበሃል፣ يعني rebellious ዝኾነት ጓል ኣንስተይቲ። እዚኣ በጋ طبعا ንሰብኣይ ትዕምፆ ኣላ ማለት እዩ። ከም ዝመሰለት ሰበይቲ ሓቂቀኛ ሰበይቲ እያ። يعني ረቢ ዘይፈትዎ ነገራት እያ ትፍፅም ዘላ። ስለዚ እዚ እዩ እቲ ሓፈሻዊ ሓበሬታ ብዛዕባ المرأة الناشزة، يعني ሓላፍነታ ወይ ግቡኣ ናብ ሰብኣያ ዘይተማልእ። والله أعلم. ኦኬ፣ بارك الله فيك. ሓደ ሓውና ፍርቱ ከፊተልካ ኣለኹ። ብራዘር ዓብዱ ካብ ፊኒክስ ኣሪዞና፣ ተፈደል። السلام عليكم ورحمة الله وبركاته. ኣሕዋትና ሓትን ብምልኩም السلام عليكم ورحمة الله وبركاته. ክቡር ሓው ኣያና ኣልኡስታዝ ሼክ እስማዒል ኢብራሂም ሙክታር፣ ኩልኹም ከመይ ኣለኹም? جزاك الله خير። እዚ ኣገዳስን እዋናውን ኣዝዩ ኣድላይ ዝኾነ ኣስተምህሮ ወይ ከዓ ደርሲ ዝሃብካና ብሕፅር ዝበለ መልክዑ፣ ምንም እኳ እቲ ርእስቲ ዓበ ሰፊሕ እንተኾነ፣ ኣነ ናብታ ሕቶ ንኽኣቱ፣ መቸም መርዓ ተሎ ሓቢርካ ብፍቕሪ ምንባር ኣሎ፣ ሓሓቢርካ ከዓ እንዳተራፀምካ ምንባር ኣሎ፣ ናብ ፍታሕ ምብፃሕ ኣሎ። እቲ ጠንቂ ንጎኒ ገዲፍና፣ ምክንያቱ ኩልና እንድሕር ተዛሪብና ሲ ሰሙን ክንሕዘካ ንኽእል ኢና፣ ከይበላዕና ከይሰተና ማለት እዩ፣ ብዘይ ምግናን። ሕጂ ኣነ እታ ናተይ ሕቶ ነዞም ኣብ ሃገራት ምዕራብ ንነብር፣ ኤሮፓ ኹን ኣሜሪካ፣ ትበና ምኽሪ እየ ደልየ ዘለኹ። እንታይ እዩ እቲ ዝተመርፀ ፌር ዝኾነ፣ ምዕሩይ ዝኾነ፣ ፍትሓዊ ዝኾነ ወይ ከዓ ቅቡል ዝኾነ ኢደል ኢስላም? እዚ ክብለካ ከለኹ ሽማግለ ምስ ተሓለሉ ማለት እየ። ሽማግለ ንኽዓርቁኻ ምስ ተሓለሉ። ምክንያቱ እቲ ሰብኣይ ወይ እታ ሰበይቲ ከይዕምፁ፣ ብፍላይ እዚኣታ ምስዛ ናሽዛ ዝበልካያ ተሓሒዝካ ከዓ ሪቤልየስ ሰበይቲ ተላ ወይ ሪቤልየስ ሰብኣይ እንድሕር ኣሎ፣ ምክንያቱ ነዚ ናይዛ ዓዲ ሕጊ ኤክስፕሎይት ጌርካ ኣድቫንቴጅ ምውሳድ ኣሎ፣ በቲ ሰብኣይ ይኹን በታ ሰበይቲ ይኹን። እዚ ንኸይበብል እንታይ እዩ ዝሓሸ? ምክንያቱ ናይ ሰርቫይቫል ሕቶ እዩ ዝመፅእ፣ ናይ ምንባር ሕቶ ፀገም ንኣብነት ሕጂ እንታይ ኣሎ፣ ብወገን ሰብኣይ ዘጓንፍ ዘሎ ቻሌንጅ፣ እታ ሰበይቲ ባልጃኻ ሒዝካ ውፃእ፣ እቲ ገዛ ግደፈለይ፣ ቀለብ ቆልዑ ርእሲ ይሃበኒ፣ በታ ትርከባ ደሞዙ ሆምለስ ክኸውን ማለት እዩ እቲ ሰብኣይ። ሕጂ ኣብዚኣ ኣፈታትሓ ኣሲ ከመይ እያ? እንታይ ትገበሩ ሕሸቶም ሰብኣይን ሰበይትን ብኸመይ ትፈትሕዎ? ምክንያቱ እዚ ዝረአ ዘሎ ሕብረተሰብና እዩ። شكرا، جزاك الله خيرا again, thank you. እዚ ከዓ ክላቦ ፈቱ ኣስፋሕ ኣቢልካ ሓደ መዓልቲ ከዓ ንጠንቅን ንፈታትሕኡን ግዜ ጌርካ ሓያብካና ፅቡቅ። شكرا. بارك الله فيك، brother عبد. تفضل. طيب يا أخي، ኣነ ኣብዚ ክብሎ ዝደሊ፣ ካብቲ ኣነ ዝረኣኽዎ ናይ ፍትሕ ኩነታት፣ እቲ ዝሓሸን ዝበለፀ ፍትሕ፣ ሰብኣይን ሰበይትን ሕራይ ብሓንሳብ ክንነብር ኣይንኽእልና፣ ክንቀዳደም ኣይንኽእልና፣ ንፈላለ ኣብ ዝብል መደብ ዝበፅሕሉ፣ እሞ ኸዓ ኣብዚ እዋን እዚ እቲ ዘለዎም ሕርቃንን ቅርሕንትን ብኡ ከይተደፍኡ ንጥቕሚ ናይ ኣቆልዑቶም ሪኦም፣ እዚ ተረዳዲኦም ብሽማግለ ገይሮም ተፈራሪሞም ዝፈላለዩ እዞም ስድራታት እዚኣቶም ዝያዳ ዓወት ረኽቡ። ኣነ ከም ዝረኣኽዎ ገሊኡ ኩነታት፣ ሰብኣይን ሰበይትን خلاص ንፈላለ ኢና፣ ኣብ ቤት ፍርዲ ናብ ገለ ምብፃሕ ኣየድልየናን እዩ፣ ኮፍ ኢልና ንዘራረብ። እታ ሰበይቲ ትብል ኣነ ቆልዑት ክሕዞም እየ፣ እሱ ይብል ኣነ ቆልዑት ክሕዞም እየ። ሰሓቦ ጉተቶ፣ ሰሓቦ ጉተቶ፣ ሽማግለ ዶ ገለ ዶ፣ መጨረሻ خلاص ተሰማምዑ። ድሓን ምሳኺ ይኹኑ እቶም ኣቆልዑት፣ ግን ቀዳምን ሰንበትን ኣነ ክሪኦም ተፍቅድኒ፣ ብዛዕባ ትምህርቶም ዝኸውን ከዓ ብሓንሳብ ንዘራረብ። ናይ ኣቑሑት የለን ዘቑሑት ዳ እዛ እንዳ መደቀሲ ንዓያ ትብል፣ እሱ ላላ እቲኣ እታ ሽም ንዓያ፣ እታ ባልጃዶ ንዓያ፣ ኮፍ ኢሎም መያይጡ ማለት እዮም። መቸስ ቀሊል ነገር ኣይኮነን፣ ግን ኣብ መጨረሽኡ ኣብ ገለ ሃዋህው በጽሑ። ምኽንያቱ እቲ ሰብኣይ ኣርሒቑ ይርኢ፣ ምእንቲ ደቁ ክብል ሕልፍ ይብል ማለት እዩ። እሳ ኸዓ ምእንቲ ደቃ ክትብል እቲ ነገር ሕልፍ ትብሎ። ብኸምዚ መልክዕ ዝፋትሑ ዝያዳ ዓወት ረኽቡ። ድሕሪኡ ክልቲኦም ይዘራረቡ ማለት እዮም። ብቴሌፎን ይኹን ወላ ብኢሜይል ይኹን ብቴክስት ይኹን እናተረዳድኡ ንቆልዑቶም ክልቲኦም ሕማቕ ኣየስምዕዎምን እዮም። ብኸምዚ መልክዕ ተፋትሑ ኣነ ከም ዝረኣኽዎ ዝያዳ ዓወት ረኽቡ ማለት እዮም። ዝኸፍአ ፍትሕ እንታይ እዩ? ኣብ ቤት ፍርድታት ዝበጽሑ ማለት እዩ። ሓደ ሓደ ግዜ ቤት ፍርድታት ዘብጽሕ ኩነታት ኣሎ። እሱ ኸ እንታይ እዩ? እቲ ሓደ ወገን ካብቶም ክልተ ዘይተሓባበር ተኾይኑ እቲ ነገር እቲ ይምክን ኣብ ቤት ፍርዲ ክበጽሕ ይኽእል ይኸውን። ሓደ ሓደ ግዜ ጸገማት እንታይ ይረክብ? እቲ ኮርት ሓደ ሓደ ግዜ እቲ እውን ጸዓዱ ዝብሎ ሓቂ እዩ። ናብ ጓል ኣንስተይቲ ዝያዳ የዝንብል ይብሉ። ብፍላይ ከኣ እስላም እንተኾይኑ እሞ ኸዓ ኣብቲ ናና ሕብረተሰብ ዝመጹ ተኾይኖም እቶም ፈረድቲ ሓደ ሓደ ግዜ ሰብኣይ ኩሉ ግዜ ኣብ ናይ እስላማይ ሰብኣይ ወይ ዓረብ ሰብኣይ ንጓል ኣንስተይቲ ይዕምጽ ዝብል ኣረኣእያ ስለ ዘለዎም ሓደ ሓደ ግዜ ዝያዳ ናብ ጓል ኣንስተይቲ ጸግዒ ይወስዱ ወይ ናይ ጓል ኣንስተይቲ ባየስ ኣለዎም። ኣብዚ እዋን እዚ ገሊአን ደቂ ኣንስትዮ ነዚ ከም መሳርሒ ገይረን ክሳብ ብፖሊስ ካብ ገዛ ከም ዝስጎግ ባልጆ ሒዙ ከም ዝኸይድ ኣነ ኸዓ ያኒ ጌጋ ከይትርድኡኒ ኣሎ ኩነታት ይምክን ሰብኣይ ዝሃርማ ዝፍልጻ ተኾይኑ ጠብዓ ነፍሳ ከተድሕን ይምክን ፖሊስ ትጽውዕ ጓል ኣንስተይቲ ኣላ። ግን ሓደ ሓደ ግዜ ኣብኡ ምብጻሕ ዘየድሊ ኩነታት ህሉ። እንታይ ማለት እዩ? እቲ ዘሎ መሰላት ኣይ ብሕማቕ ኣይንውሰዶ፣ ምኽንያቱ ተመሊሱ እዩ ዝሃስየና። ስለዚ ብሓፈሽኡ ክብሎ ዝደሊ እቲ ዝበለጸ ፍትሕ ያ ብሓንሳብ ክንነብር ኣይንኽእልና፣ ግን ኢንሻኣላህ ምእንቲ ኣጅርና ብረብል ዓለሚን ክጽበቕ ረቢ ዝፈትዎ ክንገብር ደሓን ምእንቲ ኣጅር ኣነ ክሓልፈልኪ እየ፣ እሳ ኸዓ ምእንቲ ረብል ዓለሚን ክሓልፈልካ ኢሎም ተረዳዲኦም ብሰላም ዝፈላለዩ እሱ መንገዲ እዩ። ሕዚ መንገዲ እዚ ዝሓሸ እዩ፣ ንዑ ዝሓሸ እዩ፣ ንዓ ዝሓሸ እዩ። ተወሳኺ ነዚ ኸዓ እዚ ኣሎሞኒ ዝበሃል ኣሎ። እንታይ ማለት ሰብኣይ እንታ ሰበይቲ ተፈቲሕዋ ነቶም ቆልዑት ቀለብ ክህብ ግደድ ማለት እዩ። እዚ ኸዓ ዝዓበየ ጸገም ነቲ ሰብኣይ የምጽእ ኣሎ። ምኽንያቱ ለፋዕ ኢሉ ሰሪሑ በዚ ንዖም ክህብ እዩ ማለት እዩ። እንደ ሓዳር በዚ ክምስርት ማለት እዩ። እዚ ዓብዪ ናይ ገንዘብ ጸቕጢ ነቲ ሰብኣይ የምጽእ ኣሎ። ስለዚ ኢንሻኣላህ ያኒ ኣብኡ ኣየብጽሓና። ግን ኣብኡ እንተበጺሕኩም ከኣ እቲ ኩሉ ግዜ ኣላህ ስብሓነ ወተዓላ ከም ዝበሎ ወላ ተንሰው ልፈድለ በይነኩም ፈኢምሳኩም ቢማዕሩፊን ኣው ተስሪሑን ብኢሕሳን ብዝበለጸ መልክዕ ተፈላለዩ። ወላ እቲ ፈራዲ ንጥቕምኻ እንተፈረደ ብዚ ነቲ ሰብኣይ እንተዓመጸ ወይ ጓል ኣንስተይቲ ተዓመጸ ካብኡ ዝዓበየ ፍርዲ ኣብ ኣላህ ስብሓነ ወተዓላ ኣሎ። ካብ ኣላህ ስብሓነ ወተዓላ ንፍራሕ። እዚ ነገር እዚ ከም ንሕተተሉ ኸዓ ኩላህና ክንርዳእ ኣለና። ወጀዛኩም ላሁ ኸይራን። ባረከላሁ ፊክ። ሓደ 10 ልዕሊ እቲ ግቡእ ሰዓትና ከድና ኣለና፣ ግን ሓንቲ ሕቶ ተሪፋ ኣላ። 1 ደቂቕ 2 ደቂቕ እንተ ደኣ ሒዝካና ነመስግነካ እንሻኣላህ። ባረከላሁ ፊክ። ሃና ዓብዱራሕማን ካብ ካሊፎርኒያ። ተፈደል። السلام عليكم. وعليكم السلام ورحمة الله. تفضل. مرحبا. I think እታ ሕቶይ ቁሩብ እኳ ኣብዚ መጨረሻ ኮመንት መሊስካዮ ነርካ ሸኽ እስማዒል። እንታይ እዩ ነይሩ እቲ ሕቶይ? ኣብዚ እዋን እዚ ደቂ ኣንስትዮን ደቂ ተባዕትዮን ብሓደ ስለ ንሰርሕ ዘለና ኢኮሊ ኣብ ፍትሕ ክኸውን ከሎ እቲ ፋይናንሻል ኣሲስታንት ትገብሮ ወይ እቲ ኮንትሪቢሽን ትገብሮ ጓል ኣንስተይቲ ንሸርዒ እንድሕር ከድና ኣብ ከምዚ ዘለናዮ ዓድታት ይግብኣ ድዩ እታ ጓል ኣንስተይቲ ክትሕግዝ? ወላ እቲ ስቲል እቲ መስኡልያ ናይ ሰብኣይ ስለ ዝኾነ ብሸርዕና ወላ ንሱ እዩ ዘለዎ ኩሉ እቲ ተክሊፋ ባዕሉ ክወስዶ ናይ ደቁ። So where do we fall ኣብዛ ዓዲ እዚ ዘለናዮ ሲ ኣይናይ መንገዲ ኢና ክንሕዝ? ንኽጥዕሞ ተደሊ ሰብ ናይ ሸርዒ ክኸይድ እዩ፣ ዝጠቕሞ ተኮይኑ፣ ዘይጠቕሞ ተኮይኑ ድማ በዚ ናይዚ ዓዲ 50-50 ክብል እዩ። ስለዚ where እንታይ እዩ እቲ ክግበር ዘለዎ? وعليكم السلام عليكم، شكرا. طيب، ኣነ ኣብዚ ክንተ ቀዲመ ዝጠቐስክዋ ነጥቢ፣ ነፍሲ ወከፍ ስድራ ፍልይ ዝበለ ኩነታት ኣለዎ። እሱ ጥራሕ ዘይኮነ፣ ከምኡ ናብ ፍቅህ ዝተፈላለየ ርእይቶታት ኣሎ። ስለዚ እሱ ስለ ዝኾነ፣ ኣብ ኣሜሪካ ይምክን ብሸርዕ ቤት ፍርድታት የለን፣ ግን መሳጊድ ኢማም ኣለውን። እዘን ኢማማት ሓበሬታ ክህቡ ይኽእሉ፣ ናብኦም ከይድካ ምሕታት ኣድላይ ይኸውን። ግን ብሓፈሽኡ ክብሎ ዝደሊ ነገር እንታይ ኣሎ? እታ ዝጠቐስክዋ ኣያ፣ ኢሕሳን ኣልፈضል ኩሉ ግዜ ኣድላይ እዩ። እሱ ስለ ዝኾነ ኸዓ፣ ያኒ፣ ረቢ ፈሪሕካ፣ ነታ ጓል ኣንስተይቲ ክትብዝብዛ ወይ እታ ጓል ኣንስተይቲ ነቲ ሰብኣይ ክትብዝብዞ፣ ጽቡቕ ኣይኮነን። ንኣብነት፣ እታ ጓል ኣንስተይቲ ትሰርሕ እሞ ኣብ ዓመት 100,000 ማህያ ተእቱ ትኸውን፣ እሱ መስኪናይ፣ 30,000 ዘእቱ እንተኾይኑ፣ ከይዳ ክትብዝብዞ፣ ያኒ፣ ጽቡቕ ኣይኮነን፣ ግቡእ ኣይኮነን። እሳ ካብኡ ዝያዳ ተእቱ ተኾይና፣ ገሊአን ደቂ ኣንስትዮ ጠብዓን ካብ ሰብኡት ንላዕሊ የእትዋ ኣለዋ። የእትዋ ጥራሕ ኣይኮነን፣ ገሊአን ስራሕ ኣለወን፣ ሰብኣይ ከማን ስራሕ የብሉን። ፈንዑ ከተዋርዶን ከተሕስሮን፣ ግቡእ ኣይኮነን። እቲ ኩነታት ይቕየር ኣሎ። ሓደ ሓደ ግዜ ኸዓ ይምክን እሱ ዝያዳ እትዋ ትህልዎ። እቲ ዘለናዮ ሕብረተሰባውን ቁጠባውን ኩነታት መልክዑ ዝቕይረ ኩነታት እዩ። እቲ ናይ እስልምና መምርሕታት፣ ፍትሕን፣ ጽቡቕን ሰናይነትን መሰልን ናይ ክልቲኡ ወገን ዝሕሉ እዩ። ናይ ሰብኣይ መሰል፣ ናይ ጓል ኣንስተይቲ መሰል፣ ናይ ኣቑሑት መሰል። ሓደ ሓደ ግዜ ሰብኣይን ሰበይትን ብሓንሳብ ነብሩ፣ ሓደ ኣካውንት ህልዎም፣ ናተይ ናህካ ከይበሉ ብሓንሳብ ይጽዕሩ፣ ብሓንሳብ ገዛ ይገዝኡ፣ ብሓንሳብ ንብረት መስረቱ። ክፋትሑ እንከለዉ ሰብኣይ መጺኡ ኸላስ ሻንጣ ከይሕዝኪ ሸርዒ ከምኡ ኢሉ ክብል ኣይክእልን እዩ። ምኽንያቱ እዚ ገዛ እዚ ብሓንሳብ ኣጥርዮሞ፣ እሳ ትሰርሕ ነይራ፣ እሱ ዝሰርሕ ነይሩ፣ ብናቱ ማህያን ብናታ ማህያን እቲ ገዛ ኣጥርዮሞ፣ እቲ ንብረት እንታይ ማለት እዩ ኣነ ክብሎ ዝደሊ፣ እቲ ዝርዝራቱ፣ ነዊሕ እዩ። ናይ ዓድና እቲ ኣቀማምጣ ኩነታት፣ ናይ ስዑዲ ኣቀማምጣ ኩነታት፣ ናይ ምስሪ ኣቀማምጣ ኩነታት ተፈላለዩ። እሱ ስለ ዝኾነ እንታይ ሽሙ፣ እንቶም ፍላጣት ኢማም፣ ምምኻርን ምሕታትን ኣድላይ እዩ። ኣብ ኖርት ኣሜሪካ ዘለዉ ኢማም ይኾኑ ወይ ናይ ፍቅህ ኮንስል እዚታት ኩሉ፣ ተዘራሪቦምሉ እሞ ኸዓ ንዑ ዝምልከት ውሳኔታት ዝተፈላለየ መልክዓት፣ ኣሕሊፎም ኣለዉ። እሱ ስለ ዝኾነ ኣነ ዝብሎ እንታይ እዩ፣ ነፍሲ ወከፍ ስድራ ነናቱ ኩነታት ኣለዎ፣ ነናቱ ናይ ኢኮኖሚ ይኹን ናይ ሕብረተሰብ ኩነታት ስለ ዘለዎ፣ ኢንሻአላህ ነቶም ፈላጣት ንነፍሲ ወከፍ ኩነታትኩም ንዖም ተቕርቡሎም ማለት እዩ። ግን ብሓፈሽኡ ክብሎ ዝደሊ እቲ ናይ እስልምና መምርሒ፣ እቲ ናይ እስልምና ሕጊ ኣብ ፍትሕን እዚ ማዕርነትን መሰል ያኒ መሰል ናይ ኩሉ ዝሕሉ እዩ። እስልምና ንጓል ኣንስተይቲ ይውፅዕን እዩ፣ ንወዲ ተባዕታይ ይውፅዕን እዩ። ንኽልቲኦም መሰሎም ዝሕልወሎም፣ ንኽልቲኦም ዝሓሸን ዝበለፀን ዝርኢ መምርሒ እስልምና ዝህብ። ስለዚ ኢንሻአላህ ያኒ ነቶም ፈላጣት ኣብቲ ከባቢኹም ሓቲትኩም ነዚ ነገር እዚ፣ ኢንሻአላህ ፍትሒ ክትረኽቡሉ ትኽእሉ። ወላሁ ኣዕለም። ኦኬ፣ ባረከላሁ ፊክ። ኢንሻአላህ ሕቶ ተመሊሱልካ ክኸውን፣ ዶክተር ሃና፣ ሓንቲ ዶ ትህለና? ሓንቲ ሕቶ ኣላ። ብጣዕሚ እንተ ደኣ ኣሕፂርክያ እታ ሕቶኺ፣ ሓፍትና ኸይርያ። ኸይርያ። ተፈዳሊ። ብጣዕሚ ኣሕፂርያ ኣላ፣ ግዜ ስለ ኦኬ፣ ኢንሻአላህ። ሰላም ዓለይኩም። በስ ኣፀቢቐ ከሕፅራ፣ ያኒ፣ መብዛሕትኡ ተባሂሉ እዩ፣ ግን ሓንቲ ነገር በስ ከም ነዚ ሕብረተሰብና፣ ሰላም ዓለይኩም፣ ኣይ ገስ ኣይሰማዕኩምን ከይትኾኑ። ሞስትሊ ከመን ተዘሪቡሉ እዩ፣ ግን ሓንቲ ነገር ለበዋ ክህባ ነዚ ሕብረተሰብ እንድሕር ኮይነ፣ መብዛሕትኡ ግዜ ያኒ ብጌጋ ከይትርድኣኒ ናይ ደቂ ኣንስትዮ ጥራሕ ኢለ ዘይኮንኩሲ፣ ብሓፈሽኡ ከምቲ ወዲ ተባዕታይ ይኹን ጓል ኣንስተይቲ ትኹን ኣብ ግዜ መርዓ ክግበር እንከሎ ኩሉ ሰብ ኣብ ሸሪዓ ከይዱ ክገብር ይፍትን። ግን ኣብ ፍትሕ ክትመጽእ እንከሎ ዋይ ኣብ ሸሪዓ ደይንኸይድ? ከምቲ ንሕና እቲ መጀመርታ እቲ ሓዳር ክምስረት እንከሎ ብሸሪዓ ዝተመስረተ፣ ብሸሪዓ ከማን እንተዝፈትሑ ዝሓሸ ነይሩ መስለኒ። ግን ከምኡ ኣይረኣይን ኣብቲ ሕብረተሰብ። ኦኬ። Which is too bad. ወከምቲ ሸኽ እስማዒል ሙኽታር ዝገለጾ እቲ الضرر بيظهر في النهاية، وهم أكثر الناس اللي بيتضرروا هم يكونوا الأطفال. So please፣ ምክንያቱ ጽባሕ ንግሆ እንታይ ከም ዘጓንፈና ኣይፍለጥን እዩ። وما فيش حد ضامن عمره. ወፕሊዝ፣ ከምዚ ሸኽ እስማዒል ሙኽታር ዝበሎ፣ በስ ንምእንቲ ረቢ ክብል እቲ ሰብ ብንጽህና ይጓዓዝ፣ ብዘየገድስ الطرف الآخر እንታይ ገይሩ፣ ግን ንነፍስኻ ክትብል ጽቡቕ ግበር፣ ንነፍስኻ ክትብል ከኣ ጽቡቕ ፍረድ። ወኢንሻላህ ረቢ ከኣ في النهاية ከዕውተና። والسلام عليكم. It was really, really interesting topic. إن شاء الله في ميزان حسناتكم. ኣሚን ያ ረብ ዓለሚን። ሽክረን ሓፍትና ኸይርያ ካብ ቫንኩቨር ካናዳ። ባረከላሁ ፊኪ ወባረከላሁ ፊኩም ኩልኹም ዝሓተትኩም። ሎም መዓልቲ ማሻኣላህ ልዕሊ 20 ገለን ዝኾኑ ፋሚሊ ደዊልኩም፣ ንኩልኻትኩም ግዜ የለን ናብ ኩሉ ሕቶታት ክንበጽሕ፣ ግን እንሻኣላህ ኣስፊሕና ክንገልጾ እዚ ናይ ሎም መዓልቲ ክንርስሕ ኣይንኽእልን ኢና፣ ግን በታ ዝተኻእለት ብጣዕሚ ሳመራይዝ ወላ ኮንሳይዝ ዝኾነ ገይሩ ብዛዕባ እቲ ኣሕካም ናይ ፍትሕ ኣብ እስልምና ከመይ ምዃኑ ሎም መዓልቲ ገሊጹልና ሸኽ እስማዒል ሙኽታር። ባረከላሁ ፊኩም፣ ጀዛከላሁ ኣልፍ ኸይር። እምበኣርከስ ኣሕዋትን ኣሓትን ኣብዚ ክንድምድሞ ኢና ናይ ሎም መዓልቲ ዕልሚ ሓለቃ። ሓንቲ ተሪፋትና ኣላ ቅድሚ ረመዳን ምእታዉ፣ ንሱ ድማ ዕለት ጁን 7 ክኸውን እዩ ማለት እዩ። ኣብኣ ድማ ብዛዕባ ብዙሓት ናይ ኣልቀዳእ ወልቀደር ዝብል ኣርእስቲ ክሰምዓን ክፈልጣን ኣጸቢቑ ዕሙቕ ዝበለ መረድዳእ ናይ ከመይ ምዃኑ እስልምና ቀዳእ ወቀደር ጠሊበን ኣለዋ እሞ፣ እንሻኣላህ ሽዑ መዓልቲ ብዛዕባ ቀዳእ ወቀደር ክንዛረብ ኢና። ክሳብ ሽዑ ኣብ ዘለኹም ሃሊኹም ኸይር ዘለዎ ምሸት ይግበረልኩም። ፍቕሪ፣ ሰላም፣ ውልቃ ስኒት ምሳኹም ይኹን። السلام عليكم ورحمة الله تعالى وبركاته. ኣነ ሓፍትኹም ከውተር ዓብድራሕማን ካብ ኢንድያና። السلام عليكم ورحمة الله تعالى وبركاته.